ብሉጽ በራኺ ናምበር 1፣ ስምረት መንግስቲ እስልምና ናምበር 2፣ ዒልዊ ናምበር 3። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ፣ ኩሉ ግዜ ኣብ ዓለም ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ዝኸፈለ ንሰላም ዘሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም ሰላም ሰላም፣ ከመይ ውዒልኩም፣ ከመይ ቀኒኹም? ሕራይ፣ ከምቲ ወትሩ ሰላም ከም ትብሉኒ ኣይጠራጠርን እየ እሞ፣ ናይ ሎሚ ምሸት ኣርእስትና ኸኣ እዛ ሒዘልኩም መጽየ ዘለኹ መደብ ንእስ ዝበለት ኣርእስቲ፣ ንዓኹም ካባኹም ከዓ ዕብይ ዝበለ ሓሳብ ዝጽበየላ፣ ጥዋፍ ደጎል ሃገር፣ መራሒ መስተንክር ባህር መራሒ ኣብ ዝብል ኣርእስቲ እዩ ክኸውን ኣርእስትና ኣሎ። ንዓኹም ዶ ጠፊእኩም ኣብ ከምዚ ኣርእስቲ ፈይ ክተብልዎ ትደልዩ ነገር ተሎ፣ ወልካም። ስለዚ ስጋብ ሃይ ትብሉኒ ሓንቲ መዝሙር ከጋብዘኩም እየ ወይ ከዓ፣ ኦኬ። ሕራይ ተኸታተልቲ መደብና፣ ግዜና ክንቁጥብ ሃይ ኢልኩም እንተኾንኩም ኣብ ኢንባክስ ክርኤ። ሕራይ፣ ዝኾነ የለን። ምናልባት እቲ ግዜና ኩሉ ግዜ መደብና መደብ ደቂ ሓደ ልቢ ግዜና ንጠቐመሉ ንብል ናይ 1 ሰዓት ፕሮግራም እዩ ዘለና። ሎሚ ኸዓ ናይ 1 ሰዓት ፕሮግራም ስለ ዘለና ናይ ሎሚ ምሸት ኣርእስትና እውን እንታይ እያ ትብል? ጥዋፍ ደጎል ሃገር። ጥዋፍ ደጎል ሃገር ሰራሒ መስተንክር ባህር መራሒ። መቸም ንዓሻ ደርጉሓሉ ንለባም ኣምተሉ ክንደይ ከይስሕቶ ከም ዝበሃል ናበይ ገጹ እዩ ዝርእስቲ ከም ዝኾነ ኣይትስሕትዎን ኢኹም። እዛ ንሪኣ ዘለና ዓለም፣ እዛ ንሪኣ ዘለና ዓለም ነፍሲ ወከፍ ሃገር ናታ መራሒ ናታ ህዝቢ ኣለዎ። ሎሚ እዛ ጥዋፍ ደጎል ሃገር ሰራሕ መስተንክር ትብል ዘላ ጥዋፍ ኮይንዋ ዘሎ ንሃገር ኤርትራ መን ምዃኑ ኣይትስሕትዎ። ሃገር ኤርትራ ንኹሉ ፍልልያታ ወጊዱ ንህዝቢ ኤርትራ ኣብ ሓደ መስመር ወይ ኣብ ሓደ ቁራዕ ኣብሲሉ ኣብ ሓንቲ ሃገር ክንሓስብ ዝገበረ ሓያል መንግስቲ ወይ ሓያል መራሒ ሓዱሽ ካርታታት ናይ ምዕራባውያን ዝነበረ ኣብ ልዕሌና ንዕኡ ፈንጢሑ ሓዱሽ ካርታ ሰሪሑ ንህዝቢ ሃገር ወይ ንሃገር ንሓድነት ሃገር ዝሰርሐ መንግስቲ ወይ ከዓ መራሒ ኢና ንዛረብ ሎሚ። ከም ዝፍለጥ ኩላና ከም ዝንፈልጦ ነፍሲ ወከፍ ሃገር ናይ ገዛእ ርእሳ መራሒ እኳ እንተሃለዋ መራሕቲ ግን ይፈላለዮም። ገለ ንጠቕማ ብገንዘብ ትቋመር፣ ገለ ከዓ ንሃገራን ህዝባን ሃልሃልታ ትሳገር ከም ዝበሃል፣ እዚ ሎሚ ንዛረበሉ ዘለና መንግስቲ ወይ ከዓ መራሒ መንግስቲ ክቡር ፕረዚደንት ሃገረ ኤርትራ እዩ። ኣብ ዓለም ኩሉ ግዜ ንሪኦ ዘለና ከለኻ ወይ ከለካ ግበር መዘከር እዩ። ግን ትዕድልቲ ክወሃበካ ኣለዎ። ከምዚ ሃዋርያ ሰማእታት ኩሉ ግዜ ንዝክሮም፣ ሃዋርያ ዝኾነ መንግስቲ ወይ ሃዋርያ ዝኾነ ጥዋፍ ደጎል ሃገር መራሒ መስተንክር ባህር መራሒ ከዓ ሎሚ ገለ ክንብል ኢና። ገለ ካብቲ ንዕኡ ነመስግኖ ንሕና ከዓ ክንክተሎ ዝግባኣና ፈይ ወይ ከዓ ገለ ጥቕስታት ከብል እየ ማለት እዩ። መንግስቲ ክበሃል እንከሎ ንሓንቲ ሃገር ንስሊኣ ኢሉ ዋጋ ዝኸፈለ፣ ንስሊኣ ኢሉ ዕድመ ንእስነቱ ዝኸፈለ፣ ንስሊኣ ኢሉ ነፍሲ ዝኸሓደ፣ ንስሊኣ ኢሉ ደመ ረሃፁ ዝኸፈለ እፎይ ኢሉ ከዓ ዘዕረፈ ብሓያላን ምዕራባውያን መሸንቡባ ንፋስ ሰንከልከል ዘይብል እንተሎ እዚ ጥዋፍ ደጎል ሃገር መራሒ መስተንክር ባህር መራሒ ክቡር ፕረዚደንት ሃገር ኤርትራ ወይ መንግስቲ ኤርትራ ማለት እዩ። እዚ ንሪኦ ዘለና ዓለም ሓደ ፕረዚደንት ክምረፅ ከሎ ንገንዘቡ ከማዕኹት ወይ ከዓ ንባንክታት ክመልእ እዩ ክንደይ ሚልዮናት ዶላራት ኢንቨስት ዝገብር። እዚ ኸ እንታይ እዩ? ነተን 4 ዓመት እንተ ካብ 1 ቅርሺ ድዩ እንተ ካብ 1 3 ቅርሺ ካብ ህዝቢ መዝሚዙ ባንክታት ክመልእ ድሕሪኡ ደቂሱ ክበልዕ። እዚ ውድድር ናይዚ ዓለም ንሪኦ ዘለና። እዞም ብዴሞክራሲ ዶ ብገለ ዶ ዝዛረቡ ዘይከም ከምኦም ፍልይ ዝበለ መሪሕነት ግን መሪሕነት ህዝባዊ ግንባር ወይ መራሒ ህዝባዊ ግንባር ወይ መራሒ መንግስቲ ኤርትራ ክቡር ፕረዚደንት ሃገር ኤርትራ ከም ክቡር ፕረዚደንት ንብሎ ግን ክብሪ ናይ ፕረዚደንት ዘይረኸበ ንስለ ህዝብን ሃገርን ስጋዕ ሕጂ ጫምኡን ክዳኑን ዘይቀየረ ሓንቲ መዓልቲ ከዓ ሰልክዩ ዘይፈልጥ ማለት እዩ። ኣብዛ ንነብረላ ዘለና ሃገር ኣብ ኤሪትራ መዓት ፍልልያት ዝነበረ ብሰንኪ ጸላእቲ ቆላማ ደጋማ ተባሂሉ ኣውራጃታት ተኸፋፊሉ ብሃይማኖት ተኸፋፊሉ እዚ ህዝቢ እዚ ብሰንኪ መንነቱ ኣብ ልዕሊኡ ዝወረዶ ኣደራዕ ብረታዊ ቃልስና ክጅመር ከሎ ኣብ 1961 ንሓራ ልኡላዊት ሃገር ካብኡ ክሳብ ዕለተ ናጽነት 1991 ብሉፃን ሕሩያን ዝተኸፍሉላ ሃገር እያ። እዚ ግን እሱ ጥራይ ድዩ ኣኻሊ? ኣይኮነን። ሰማእታት ስለ ዘሰዋእና ዲና ስጋብ ሕጂ ንህሉ ዘለና? ኣይኮነን። ሓያል መርሕነት ስለ ዝረኸብና እዩ። ሰማእታትና ዕድለኛታት እዮም፣ እዚ በሃር መራሒ እዚ ምርካቦም። ሕድሪ ሰማእታት ዘይጠልም፣ ቃል ሰማእታት ዘይዕብር፣ ንህዝብን መንግስትን ከም ተምሳል ሃዋርያ ዝመርሕ ዘሎ ክቡር መራሒ ሃገር ወይ ከዓ መሪሕነት ህዝባዊ ግንባር እዩ። ኣብዚ ኩሉ ዘሎ ንፍልልያቱ ኣወጊዱ፣ ኣውራጃነት፣ ሃይማኖትነት፣ ካልእ ድሑር ትሑት ኣተሓሳስባ ዓሌትነት ኣወጊዱ፣ ኣብ ሓንቲ ቁራዕ ክንበስል ዝገበረ፣ ብሓንቲ ኤርትራ ክንምሕል፣ ኣብ ሓንቲ ኤርትራ ከም ንሓስብ ዝገበረ ሓድሽ ካርታ ሰሪሑ፣ ኣብ ሽዱሽተ መቓቒሉ ንህዝቢ ኤርትራ ንሓድነቱን ንልእላውነቱን ብፍቕርን ብሰላምን ክነብር ለይትን ቀትርን ዝጽዕርን ዝሰርሕን ዘሎ መራሒ መንግስቲ ኤርትራ እዩ። ህዝብታት ከም ንፍለጥ ኩሉ ግዜ ብጠቕምታት እውን ባእሲ ኣሎ። ንኣብነት ብጸላይ ኣትዩ ዝነበረ ጽንዓ ትርዓ ዘግለ ዝበሃል ወይ ከዓ ቶርዓ ተባሂሉ ወይ ከዓ እዚ ናይ ጽንዓ ደግለ ዝነበረ ባእሲ፣ ብድሕሪኡ ዝነበረ እውን ኣብ መንጎ ሊባን ሓበላ ዝነበረ ባእሲ፣ ገለገለ ዓድታት ኣብ ብዙሕ ዓድታት ብሰንኪ ጸላኢ ዝነበረ ክሳብ ሕጂ ክልቲኦም ኣሕዋት ብብረትን ብኻራን ክጫረዱ ዝጸንሑ ስጋብ ዕለተ ናጽነት እዩ። ነዚ ኩሉ እዚ ማይ ዝሑል ክዒቡ፣ ነዚ ህዝቢ እዚ ኣራዳዲኡ፣ ነዛ ሃገር እዚኣ ሰላም ከነግስ፣ ንኹሉ ፍልልያት ህዝቢ ኤርትራ ኣወጊዱ፣ ንህዝቢ ኤርትራ ኣብ ሓንቲ መስመር ዘእመነ፣ ኣብ ሓንቲ ሃገር ክንሓስብ፣ ኣብ ሓንቲ ቁራዕ ከዓ ዘብሰለ መንግስቲ እዩ። ምናልባት ኩሉ ግዜ ክንዳኻ ዘይኣኽላስ ብኣኻ ወዓላ ዝበሃል ምስላታት ናይ ኣቦታትና ኣሎ። ሓደ ዓቢ መጽሓፍ እዩ። ኣብ መራሕቲ ናይ ዓለም ኩሉ ግዜ ክዋራዘዩ ንሰምዕ ኢና። ወይ እውን ነቲ ሓቂ ዝጸልኡ ንሓቂ መሪርዎም ኩሉ ግዜ ከጉባዕብዑ ንሰምዕ ኢና። ብፍላይ ኣነ ተጋዳላይ ነይረ፣ ብፍላይ ኣነ ጅግና ነይረ፣ ብፍላይ ኣነ ተኩሰ፣ ብፍላይ ኣነ መርሓ ነይረ ተባሂሉ ብኣንቁራታት ዝፍለ ረብሓታቶም ስኢኖም ንሓያል መሪሕነት ህዝባዊ ግንባር ክወሓጠሎም ስለ ዘይከኣለ ኣብ ደገታት ወፂኦም ጨናፍር በብስማቶም ባዕላቶም እናተጠመቑ ነዚ መራሒ እዚ ከም ሃዋርያ ነዛ ሃገር እዚኣ ዝመርሕ ዘሎ ንሓድነት ህዝቢ ኤርትራ ለይትን ቀትርን ደቂሱ ዘይፈልጥ ክዋራዘዩ ወይ ክልፍልፉ ንሰምዕ ኢና። ምናልባት ህዝቢ ኤርትራ መን እዩ መራሒና ንፈልጥ እንድሕር ኮይንና፣ ኣብ ኤርትራ ዝነበረ ፍልልያት ብፍላይ ኣብ ሸሞንተ ኣውራጃታት ተመቒሉ ኣብ ግዜ መግዛእትታት ዝነበረ ንዓና ንምፍልላይ ተባሂሉ፣ ቆላማ ደጋማ ተባሂሉ ነንሕድሕድና፣ ብሃይማኖት እውን ከም ዝረኣኹሞ እቲ ቆላ ንሱዳን ኣስላም ስለ ዝኾኑ ወይ ከዓ እዚ ደጋማ ዝበሃል ከዓ ምስ ኢትዮጵያ መቓቒልካ ኣብ ልዕሌና ለይትን ቀትርን ዝነበረ ነንሕድሕድና ከም ንታፋነን ዝገበሩ፣ ንኣብነት ሓደ ካብኡ እዚ ጽንዓ ደግለ ቶርዓ ዝበሃል ንሱ ከማን ብሃይማኖት ዝነበረ ባእሲ እዩ። እቶም ቶርዓ ሙስሊም ክኾኑ ከለዉ፣ እቶም ጽንዓ ደግለ ተባሂሎም ከዓ እዚኦም ብክርስትና ኮይኖም ስጋብ ዕለተ ናጽነት ብኻራን ብጥይትን ዝዋንኡ ዝነበሩ፣ እዚ ሓደ ካብቲ መርኣያ ስምብራት ናይ መግዛእቲ እዩ። ነዚ ብኣጋ ዝተረድአ መንግስቲ ኤርትራ ኣብ በረኻታት ሳሕል ከሎ ንኹሉ ፍልልያት ተጋዳላይ ኣወጊዱ፣ ኩሉ ህዝቢ ወይ ከዓ ኩሉ ተጋዳላይ ኣብ ሓንቲ ቁራዕ ኣብሲሉ ኩሉና ንናጽነት ከም ዝብል ከይንጥምት፣ ኩሉና ንሃገር ኤርትራ ከም ንኸውን፣ ነዚ ኩሉ እዚ ከዓ ፍልልያት ኣጽቢቡ ኣብ ሓደ መስመር ወይ ኣብ ሓደ ቁራዕ ዘብሰለና መሪሕነት ህዝባዊ ግንባር ወይ ክቡር ፕረዚደንት ሃገር ኤርትራ እዩ። ኩለን ነናተን ክዛረባ እኳ ዋላ እንተኸኣላ፣ ሓንቲ ክንዲ ቅላጥ ጽፍሪ ዘይብለን ግን ብኡ ክዋራዘያ ክትሰምዕ ከለኻ ከም ሃገራውያን ሸቕ ስለ ዝብለና እዩ። እዚ ጥዋፍ ደጎል ሃገር ግን ነዛ ሃገር እዚኣ ካብ ኩሉ ኣባይ፣ ካብ ኩሉ ኣውራጃዊ፣ ካብ ኩሉ ሃይማኖታዊ፣ ካብ ኩሉ ፍልልያት፣ ካብ ኩሉ ኣወጊዱ ነዚ ህዝቢ እዚ ኣብ ሓደ ቁራዕ ኣብሲሉ ትርግታና ኩሉ ግዜ ኤርትራ ከም ዝኸውን ዝገበረ ክብርን ምስጋናን ዝግብኦ ተባዕ መራሒ ወይ ከዓ ጥዋፍ ደጎል ሃገር መራሒ፣ በሃር መራሒ እዩ። መራሒ ክንብል ከለና እሱ እኮ ዋላ መራሒ እንተኾነ እዚ ጥዋፍ ንብሎ ዘለና መሪሕነት ህዝባዊ ግንባር ብቐንዱ በዚ ተቐሊሱ ወይ በዚ ተኸሊሱ ክኸይድ ከሎ እሱ ንገዛ ርእሱ ሓደ ካብቲ ሓያል ኣመራራሕ ወይ ከዓ ሓደ ካብቲ ኣወንታዊ ዝኾነ ኣመራራሕ እዩ። ንሕና ኩሉ ግዜ ወይ ኣቦታትና ከም ዝብልዎ ምስ ጠረጥካ እግሪ እከብ ይበሃል። ኩሉ ግዜ እዞም ኣብ ዲያስፖራ ዘለና ሕጂ ምናልባት ገለገለ ሰባት ኣብ ደገ ኮይንካ ትዛረብ፣ ኣበይ ኮንካ ኢኻ፣ ከምዚ ኮንካ ኢኻ፣ ኣብ ደገ ኮንካ ሃገር ክትግንጥል ከደፍቀደልካ ሰብ ኣሎ ድዩ? ኣብ ደገ ኮንካ መንግስቲ ክትፀርፍ ከ ዘፍቀደልካ ሰብ ኣሎ ድዩ? ኣብ ደገ ኮንካ ሃገር ክትመቃቅል ዘፍቀደልካ ሰብ ኣሎ ድዩ? ምናልባት ንሪኦ ዘለና ኣብዚ ደገ ዘሎ ምፍንጫል፣ ደርሆ ኣንዊሕካ ዝኣሰርካያ፣ እንተኣሰርካያ ዝተፈትሐት ኮይና ዝመስላ ብዙሕ ነገር ጫውጫው ንሰምዕ ኢና። ሓንቲ ግዜ ተጋጊኻ ስቕ ኢልካ ንዕድሜኻ ምሉእ ኣይትጋገን ኢኻ። ኩላህና ሕድሪ ሰማእታት ጠሊምና መፂና። ሕድሪ ሰማእታት ዘይጠለመ ግን ጥዋፍ ደጎል ሃገር ግን እቲ ኣብኡ ዘሎ ክዳኑ ዘይቀየረ መሪሕነት ወይ ከዓ መራሒ እዩ። ነዛ ሃገር እዚኣ ክብል ግን ነብሱ ዝረስዕ እዩ። ነብሱ እንተዘይርስዕ ነይሩ ኣብቲ ዝበለፀ ፓላሶ ምሰፈረ፣ ምስቶም ዝበለፁ ሰረቕቲ ናይ ዓለም ጓሓላሉ ምዕራባውያን ከዓ ምስ ተመሻረኸ፣ እዞም ዝረእዎም ዘለኹም ሃመማ ዝልምኑ ዝነበሩ ብገንዘብ ምዕራባውያን ሰኺሮም ሰብ ኢና ኢሎም ኣብ ልዕሌና እውን ክንደይ ሽሽ ዝነበረ ክንደይ ናፓላት ምድርባይ እውን ነይሩ እዩ። እዚ እንታይ እዩ? ምስ ምዕራባውያን እንድሕር ተመሻሪኽካ ኩሉ ግዜ እንታይ እዩ? ገንዘብ ትረክብ እሞ ክዳን ትቕይር። ሓንጎል ኣይተቐየረን፣ ክዳን ግን ተቐይሩ። ገዛ መደቀሲ ግን ተቐይሩ፣ ዓራት መደቀሲ ተቐይሩ። እዚ ሓይሊ እዚ ዝተሰምዖም ሓንጎሎም ዘይፈልጡ፣ ሓንጎል ናይዚ ንብሎ ዘለና ጥዋፍ መራሒ ሃገር ግን ኣብ ሓንጎሎም እንታይ ከም ዘለዎ ዘይፈለጡ፣ ነቲ ስረ ዘዕጠቖም፣ ነቲ ነዛ ሃገር እዚኣ ዘይኮነ ንዞባዊ ምርግጋእ ለይትን ቀትርን ዝፀዓረ መንግስቲ ንዕኡ ንምግምጣል፣ ንዕኡ ንምሽጣን ሁማን ትራፊክን ኣብ ልዕሌና ተኣዊጁ። ካብቲ ዝኸፍአ፣ ካብቲ ኮልድ ዋር፣ ካብቲ ሆት ዋር ሲ እቲ ኮልድ ዋር እቲ ዝኸፍአ ኣብ ልዕሌና። ኣነ ኣብ ሃገረይ ክሃንፅ ግባኣኒ፣ ኣነ ኣብ ሃገረይ ክከላኸል ግባኣኒ። በቲ ዝነበረ ውዑይ ኩነታት፣ በቲ ዝነበረ ክድዓት፣ በቲ ዝነበረ ክሕደት ግን ኩላህና እንታይ ጌርና? ንምዕራብ ከም ንጥምዘዝ ጌርና። ምዕራባውያን ከምዚ ዝረኣኹሞም ንዓዶም እንታይ እዮም? ንዓዶም ካብ ኣፍሪቃ ግቢቶም፣ ግቢቶም፣ ግቢቶም ን40 ዓመት፣ 50 ዓመት ዝኣኽሎም ከዚኖም። ነዳዲ የለን እንተዝበሃል ኣፍሪቃ ቀልጢፋ ምፀልመተት። ነዳዲ የለን እንተዝበሃል ነዳዲ ግን ኣብ በዓል ኣሜሪካ እታ ዝሃብተመት ብነዳዲ እያ። ኣሜሪካ ናታ ፀጋታታ ግን ተጠቒማትሉ ዘይትፈልጥ እያ። ንዝመፅእ ወለዶ እያ ትብል። እዚኦም ንዝመፅእ ወለዶ ኢሎም ሰሰለቆም ከቐምጡ ከለዉ፣ ንዝመፅእ ወለዶ ኢሉ ከዓ መንግስቲ ኤርትራ ወይ መራሒ ሃገር ናይቲ ሃገር ግን እንታይ ገብር? ኣብ ግዜ ኲናት ደምን ዓፅምን እናኸፈለ መፅዩ፣ ኣብ ግዜ ሰላም ከዓ ረሃፅን ጥሜትን ዕርቃንን እናኸፈለ ከዓ ይጓዓዝ ዘሎ። ኩልና ኤርትራውያን እንድሕር ነብስና ንፈልጥ ኮይንና፣ እንድሕር ኣፈጣጥራና ንፈልጥ ኮይንና፣ ኩሉ ግዜ ኣብቲ ስድራኻ ኣቦኻ ከመይ ገይሩ ከም ዝመርሓካ እንድሕር ፈሊጥካ፣ ለዋህ መራሓይ ከም ኣቦ ከም ኣደ ጌርና ክንሪኦ ዝግባኣና ሓቂ እዩ። እዚ መራሒ እዚ ክንብል ከለና ኩሉ ህዝቢ ኤርትራ ብሌን ዓይኑ እዩ። ኩላ ሃገር ኤርትራ ከዓ ንዕኡ እንታይ እያ? ዓፅምን ደምን እያ። ዓፅምን ደምን ዝኸፈለላ ኣዛብእ ኛም ኛም እንዳበልዋ ሕሊፍና ኣይንህብን፣ ኣእዳውና ኣጣሚርና ኣይንርእን ዝበለ መራሒ እዩ። እዚ ጥዋፍ ሃገር፣ ደጎል ሃገር ኮይኑ ዘሎ ምናልባት ከዳዕ ነይሩ እንተዝኸውን ከምዞም ዝኸድዑስ እንታይ ምኾንና? እዞም ኩሎም ሰማእታትና ዝኸፈልናዮም ብላሽ ምስ ተጓሓፉ። ሰማእታት ስለ ዝኸፈልካ ኣይኮንካን ከቢርካ ትነብር። ሰማእታት ስለ ዝኸፈልካ ኣይኮንካን ደሚቕካ ትነብር። ከድምቐካ ዝኽእልን ከኽብረካ ዝኽእልን ሓደ ከምዚ ንብሎ ዘለና ጥዋፍ ደጎል ሃገር ሰራሕ መስተንክር ባህር መራሒ ክህልወካ ኣሎ። ኣብ ገድሊ ፍልልያት ኣይነበረን ማለት ኣይኮነን። ፍልልያት ነይሩ። መንካዕ ንገዛ ርእሱ ሓደ ኣብ ገድሊ ዝተፈጥረ ኣንቁራ ከምዚ ሕጂ ንሪኦ ዘለና ውሕውሕ ዝብል ኣኽላባት ማለት እዩ። ናይ ምሁራን ተባሂሉ ተወዲቡ፣ ተወዲቡ፣ ተወዲቡ ኣብ መጨረሻ ነቲ ደምን ዓፅምን ዝኸፍል ዝነበረ ሓለፍኡ ኣምሲልካ ምቕራብ ዝነበረ ናይ መንካዕ እውን ርኢና ኢና ኣብ ታሪኽ ማለት እዩ። ስኑድ ንኹሉ ኣእሚኑ ንኹሉ ኣብ ሓደ ቁራዕ ኣብሲሉ ግን እዛ ንሪኣ ዘለና ናፅነት፣ ናፅነት ክውን ዝገበረ ባህር መራሒ ጥዋፍ ደጎል ሃገር። ንሕና ዕድለኛታት ኢና። ምናልባት እስያስ ከምዚ፣ እስያስ ከምዚ፣ እስያስ ከምዚ፣ እስያስ ከምዚ፣ ዋላ እቶም ተጋደልቲ ምስኡ ዝነበሩ ነዚ ክሓምይዎ። ኩሉ ግዜ ሰብ እንድሕር ዝሰርሕ ኣሎ፣ ሰብ ሓደ መትከሉ እንድሕር ፅኑዕ ኮይኑ፣ ሰብ ሓደ ተባዕ እንድሕር ኮይኑ ክሕመ ባህሪ እዩ። ሰብ ከዓ ብዙ ምሉእ መዓልቲ ብዙ ዓብኡ ክዛረብ ከዓ ባህሪ እዩ። ክብርን ምስጋናን ስለ ዝግብኦ ግን እሶም ይዛረቡ፣ ንሱ ከዓ ይሰርሕ። ንሶም ልፍልፉ፣ ንሱ ከዓ ይጋደል። ንሶም ሎቕመፅመፅ ኢሎም ዶላር ኣርዩ፣ እሱ ከዓ ይጠሚ ይዓርቕ ህዝብን ሃገርን። ስለዚ እዚ መራሒ እዚ ንሕና ክንግሎ ጥዋፍ ደጎል ሃገር ክንብሎ ከለና መራሒ እዚ መን ንረኽቦ? ኣብ ቅዱሳን መፅሓፍቲ እንተሪኢኹም ሃዋርያታት እንታይ ይገብሩ? ክሳብ መንፈስ ቅዱስ ዝወርዶምስ ክንደይ ግዜ እዮም ክሒዶም? በዓል ጴጥሮስ ክንደይ ግዜ እዮም ክሒዶሞ? ንኣምላኽ ምስኦም ከሎ ደርሆ ከይነቆ ሰለስተ ግዜ ክሕደት ነይሩ። እዚኦም እዮም እቶም ሃዋርያ። ሃዋርያ ጳውሎስ ክንብል ከለና እኮ እቶም ኣበርን ኣበስን ዘይብሎም እግዚኣብሔር ዝሓረዮም ኮይና ንብል ዘለና። ነዚ ኩሉ ዝመስገደል ዝሰዓረ፣ ብምዕራባውያን ገንዘብ፣ ብምዕራባውያን ሓይሊ ዘይተተላለ፣ ነቕ ዘይበለ ካብ መትከሉ፣ ዝመጸ ህቦብላ ዘየርዕዶ። እዚ ትዕድልቲ ናይ ኤሪትራዊት ኣደ ወይ እውን ትዕድልቲ ናይቶም ኣብ ሳሕል ዝተረፉን ኣብዚ ግንባራት ሳልሳይ ወራር ዝተረፉ ብጾት ወይ ከኣ ኣሕዋትና እዩ። ኣብ በዓል ብሩንዲሲ ኣብ ሓደ መዓልቲ 1 ሚልዮን ሰብ ክጠፍእ ከሎ ብኸምኡ ኣይኮነን ሰላም ኮይኑ። ኣብ ኤሪትራ ምናልባት 100,000፣ 200,000 ከፊልና ክንብል ከለና ብኸምኡ ኣይኮነን ናጽነት መጺኡ። ሓያል መራሒ ስለ ዝነበረ እዩ። እቲ ዝገርመኩም እዞም ኦሮሞ ቅድሜና እዮም ሰውራ ጀሚሮም። እዞም ኦሮሞ ዝበሃሉ ዳርጋ 100 ዓመት ዳርጋ ተቓሊሶም። 100 ዓመት ግን ክብለኩም፣ እቲ ሓደ እከብ፣ እቲ ሓደ ጥርነፍ፣ እቲ ሓደ ናብ ሰበይቱ ከይድ፣ እቲ ሓደ ኸኣ ጠፍእ፣ እቲ ሓደ ኮብልል፣ እቲ ሓደ ገዲፍዎ ከይድ። እዚ ሕጂ እንታይ መሪሕነት ስለ ዘየለ፣ ናጽነት ጸሊኦም ኣይኮኑን። ኣብ ሰውራ ኤርትራ እውን እንድሕር ሪኢኹሞ፣ ከምዚ ኣቦታትና ፍላስፋ ወዲ ኤፍሬም ዝብሎ፣ ኣብ ሻድሻይ ወራርሲ እቲ እሙን ተጋዳላይ፣ እቲ እሙን ኣውቲስታ ማኪንኡ ገዲፉሲ ብኸሰላ ገይሩ ሻሕ ምባል ጀሚሩ። ሰውራ ኤርትራ ናይ መን እዩ ድብል ኩሉ ግዜ ፍላስፋ ወዲ ኤፍሬም ዝብሎ። ሰውራ ኤርትራ ናይቶም ዕዉታት። እቶም ድኸ ጥራሕ ኣብ ካናዳ ኣብ ኣሜሪካ ከይዶምሲ ንሰውራ ኤርትራ መመኽንየታ ኣይጥቀሙን። ኣብ ፖለቲካ መመኽንየታ ክጥቀሙ የብሎም። ምኽንያቱ እታ ዝገብርዋ ገዲፎማ ከይዶም። እዚኦም ኩሎም ኣብ ምዕራባውያን ኮይኖም ዝጉዕሩ ዘለዉ፣ እዚ ምናልባት ክንዲ ሕጻብ ጫማ ዘይኣኽሉ፣ ክንዲ እታ ሕንቅል ሕንቅሊት ጽፍሪ ዘይኣኽሉ፣ ብዛዕባኡ ክዋራዘዩ ንኽነብሩ ከኣ ሓስዮም ክነብሩ ስለ ዘለዎም፣ ዶላር እውን ከይሓሰኻ ስለ ዘይርከብ፣ ሃገር ከይሸጥካ ስለ ዘይርከብ፣ ህዝቢ ከይቀተልካ እውን ስለ ዘይርከብ፣ እዚ ኩሉ እዚ ዝዝረብ ዘሎ ሕጂ ነዚ ጥዋፍ ደጎል ሃገር ሰራሕ መስተንክር ከቃልሉ ክዛረቡ ክትሰምዕ ከለኻ እንታይ ኢኻ ትብል መስለኩም? እዛ ዓለምሲ ኢኻ ትብል። ከምዚ ሓደ ህያብ ናይ እግዚኣብሄር እንተዘይወሃባ ኤርትራስ ኣበይ ምሃለና? ንመን ኢኻ ከምኡ ትብል? ነቶም ኣዛብእ ስለ ዝረኣኻ። ብዓቕሞም እኮ በረኻ ወፂኦም እዮም እኮ። ብዓቕሞም እኮ ሰውራ ተታኺሶም እዮም እኮ። ሰንኪሎም እዮም እኮ። ኣብ ኣተሓሳስባ እንተሪእኻ ግን ስንኩላን ናይ ኣእምሮ እዮም ኩላቶም። እዞም ኣብ ደገ ወፂኦም ዝፍክሩ ዘለዉ፣ እዞም ኣብ ደገ ወፂኦም ምስ ማሕበር ለማኖ ትግራይ ዝተዓስቡ ስንኩላን ናይ ኣእምሮ እኮ እዮም እዚኦም። ብህይወትካ እናኸድካ ከለኻ እኮ ኣእምሮኻ ስንክል እኮ እዩ። ኣብ ዓለም እቲ ዝኸፍአ ኸኣ ስንክልና ናይ ኣእምሮ እዩ። ነቲ ዝተዋህበካ ጸጋ ዘይትርኢ፣ ነቲ ዝተዋህበካ ባህር መራሒ ዘይምርኣይ፣ ነቲ ዝተዋህበካ ሓያል መሪሕነት ዘይምርኣይ፣ ዘይምእማን። እዚ ኩሉ እዚ ሕጂ እንታይ ስንኩላን ኣእምሮ ኢና ክንበሃል ንኽእል እኮ ንሕና። ምናልባት ኤርትራ ኣብዚ ውሽጢ ሃገር ኤርትራ ዝነበረ ንኹሉ ፍልልያት ሃገር ኤርትራ ኣውራጃነት ተራ ነገር እያ ኣብ ኤርትራ። ነዚ ኣውራጃነት ንምጥፋእ እንታይ እዩ ገይሩ መንግስቲ ኤርትራ 91 ምስ ኣተወ? ሓድሽ ካርታ ሽዱሽተ ዞባ ከኣ ሰሪሑ። ፍንጥሕ ፍንጥሕ ኣቢልዋ ነታ እንታይ ይበሃል ነበረ። ዝኾነ ኤርትራዊ ንኣብነት እዚ ኩሉ ክንሪኦ ከለና ናይ ከበሳ እዚ ናይ ዞባ ደቡብ ተባሂሉ ሓደ ጽርግያ ንደቡብ ገጹ ዝኸይድ፣ ሓደ ጽርግያ ንሰሜን ዝኸይድ ከኣ ዞባ ማእከል ይበሃል። እቲ ከኣ ናይ ደቡብ ተባሂሉ። ካብኡ ንምዕራብ ዝጥምት ጋሽ ባርካ ይበሃል። ካብኡ ንሰሜን ዝጥምት ዞባ ዓንሰባ፣ ካብኡ ንምብራቕ ዝጥምት ከኣ ሰሜናውን ደቡባውን ምብራቕ ተባሂሉ ኣብ ክልተ ተኸፊሉ ከኣ እዚ ኣብ ሽዱሽተ ዞባ ሓድሽ ካርታ እዩ። መን ዝሰርሖ እዚ? መን እዩ ዝሰርሖ እዚ? ንዓና ግን እቶም ምዕራባውያን ግን እንታይ እዮም ገይሮም? በውራጃ ጎዛዝዮም እዮም ከይዶም። ቀሊል ኣይኮነን። እንግሊዝ ብዝገበሮ፣ ጣልያን ብዝገበሮ ቀሊል ኣይኮነን። ኣብዚ ኣብ ሓንጎል ነፍሲ ወከፍ ዝሰበር ብኡ ተጠቒሞም ከዓ እዞም ዝረኣኹሞም ጉጅለ ኣኽላባት ከዓ ሕጂ እንታይ ገበሩ? ኣውራጃ ናብ መለሰልና፣ ኣውራጃ ምምሕዳር ክህሉ፣ ኣውራጃ ከምዚ ክኸውን ኣሎ፣ ኣውራጃ ከምዚ ክኸውን ኣሎ። እዚ ሕጂ እንታይ ሕማም ናይቲኦም ዘእተውዎ ዝገደፍዎ። ነዚ ተጠቒሞም ጸላእትና እዞም ዝረኣኹሞም ማሕበር ሳጥናኤል ናይ ለማኖ ናይ ዓድዋ ከዓ እንታይ ገብሩ ኣለዉ? ንኤርትራ ከዓ እንታይ ገይሮም? ኣብ ሰለስተ ጓጃጅሎም። እቲ ዞባ ደቡብ ኣብ ክልተ መቒሎሞ። ኮሎግዛይን ሰራየን ሓውና እዩ። ኮሎግዛይ እሞ ከዓ ቀንዲ ቀንዲ ኣቦና እዩ ኣዴና ብሉኻ። ሰራየ ከዓ ወዲ ሓብትና ወዲ ሓትነና ይብሉኻ። ሓማሴናይ ቀንዲ ትምክሕተኛ ክነጥፍኦ ዘለና። እዚ ሕጂ እንታይ እዩ? ኣብ ውሽጥና ንዓና ነዚ ምፍልላይ ተጠቒሞም ንዓና ንምብትታን ዝተገብሩ እምበር ኤርትራ ኤርትራ ንኽትከውን ኣብ ነፍሲ ወከፍ ሃገረ ኤርትራ ዝተወልደ ነዛ ሃገር እዚኣ ዓጽምን ደምን ዝኸፈለላ ዓጽምን ደምን መንነት ሃገር ኤርትራ ዘለዎ ኣብ ከምኡ ዓለም ኣየትን። ንኣብነት እዚ ኣግኣዝያን ዝበሃል ዘሎ ሕማም ንምንታይ እዩ መፂኡ ኣግኣዝያን? ኣብ ውሽጥና ኣትዮም ኣስላማይ ዝበሃል ክጠፍእ ኣለዎ ካብ ኤርትራ፣ ካልእ ትርጉም የብሉ። ኣስላማይ ዝበሃል ክጠፍእ ኣለዎ። ኣስላማይ ንምንታይ ክጠፍእ? ኣብ መንጎና እዩ እዚ ሓዊ እዚ ክእጎድ ዝደሊ ጸላኢ። ምኽንያቱ ኩሉ ግዜ ጸላኢ ንመን እዩ ገረብ ብሓኽላ ዝበሃል ኣሎ። ንሕና ትግርኛ ተባሂልና ናብዞም ማሕበር ለማኖ፣ ማሕበር ሃመማ ክንከይድ ይደልዩና። ንመን ኢኻ ክትገድፎ? ንዘይነብ ክትገድፋ ኣለካ፣ ንዓዋተ ክትርስዖ ኣለካ፣ ንኹሎም ዓሊ ብርሂም ረሲዕኻ ገለመለ እዚኦም እንታይ ትገብሮም? ትኺልካ ናበኻ ናብ ኣረጋዊ ናብ ገብረ ጨርቆስ ትኸይድ። ኣየኖት እዮም እዚኦም ማሕበር ሃመማ ዝኸዱ ዘለዉ? ሕጂ ንሕና እኮ ኣሕዋት ኢና፣ ወሊድና ተዋሊድና ኢና ዝበሃል። እዚ እንታይ ሕጂ በውራጃነት ዝመጽእ ወይ ከዓ ብሃይማኖት ኣብ ኤርትራ ንዝነበረ ፍልልያት ንኹሉ ኣወጊዱ ንህዝቢ ኤርትራ ኣብ ሓንቲ ቅርዓት ክሓስብ ከም ዝኽእል ዝገበረ ወይ ኣብ ሓንቲ ቁራዕ ዘብሰለ ግን እዚ ጥዋፍ ደጎል ሃገር ትምክሕቲ ኣይኮነን። ሓደ ክኸውን ይኽእል፣ እቲ መሪሕነት ብገዛ ርእሱ እኳ ወላ ሓያል መሓውር እንተሃለዎ፣ እቲ ሓደ ግን ኣብ ዓለም እንታይ ክብል ሰሚዐ ይመስለኩም? ሓደ ጅግና ተዛራባይስ፣ እዛ ንጥቀመላ ዘለና መብራህትስ ሓደ ሰብ እዩ ምሂዝዋ፣ ንዓለም ምሉእ እውን ብኣ ጥቀም ኣሎ። ሓደ መራሒ ከዓ ሓያል መሪሕነት እንድሕር ኣውፂኡ፣ ሓያል ከዓ ክወልድ ይበሃል እዩ። ሓያል መሪሕነት ህዝባዊ ግንባር ከዓ ወሊዱ። መሪሕነት ህዝባዊ ግንባር ውላድ ናይ ህዝቢ ኤርትራ እዩ። ውላድ ህዝቢ ኤርትራ ዝኾነ ከዓ መራሒ ክቡር ፕሬዚደንት ሃገር ኤርትራ። ሓያላት ፍላስፋ ይወልድ፣ ሓያላት ካድራት ይወልድ፣ ሓያላት ጀነራላት ከዓ ይወልድ። እዚ ሕጂ እንታይ እዩ? ሓደ ደኣ ኹን እምበር ሓደ እንታይ እዩ? ተምሳል ሃዋርያ ጥዋፍ ደጎል ሃገር። እዚ ጥዋፍ ደጎል ሃገር ዝኾነት ፂፅ ክትብል ትኽእል እያ። ሓንቲ እንጭዋ ሓንቲ ድሙ ማለት እዩ። ዝኾነት ከልቢ ከዓ ውሕ ክትብል ትኽእል እያ። ገለ ዝረኣየት ዘይብላ፣ ገለ ከዓ ሪኣ፣ ገለ ፈሪሓ፣ ገለ ከዓ ክትከላኸል ኢላ። ምናልባት ኩሉ ግዜ ክነቕልበሉ ዘለና ንሕና ኤርትራውያን፣ ብፍላይ እቶም ሓደ ክልተ ጥዋታት ዴታቶም ዝነቕሱ ባህርያዊ እዩ። ኣብ ሰውራ ኤርትራ ኣብ ሻድሻይ ወራር ፍላስፋ ወዲ ኤፍሬም ከምቲ ዝብሎ ኩሎም እቶም ጀጋኑ ዝበሃል ነበሩ ኣውቲስታ ከይዶም። እቲ ኣይታንቲ ነታ መኪና ከይዱ ምፅዋ እዩ። እታ ማኪና እቲ ኣይታንቲ ዝነበረ ግን ኣውቲስታ ኮይኑ። ነታ ማኪና መን እያ? እታ ናጽነት እንድሕር ኮይና፣ ሕጂ ነታ ናጽነት መን እዩ ሒዝዋ? እቶም ኣይታንቲ ዝነበሩ፣ እቶም ሓደሽቲ ተዓለምቲ። ሰውራ ኤርትራ ንኽድምሰስ እውን ክንደይ ኣብቲ ውሽጢ እውን ነይሩ። ኣብ 1989 እንድሕር ትዝክሩ ኮንኩም በዓል ድሩዕን በዓል ጴጥሮስ ሰሎሙን ምስ ዳንኮነል ስርዓት ነይሮም ኣብቲ ግዜ። ኣብ 89 ኣብ ሓደ ጽሑፍ እንድሕር ሪኢኹም ኣነ ብጽሑፍ ብደንቢ ደንበብኩ። ዳንኮነል ምስኦም ሰርሕ ነይሩ ኣብቲ ግዜ። ጋዜጠኛ ተባሂሉ ግን ናጽነት ኤርትራ ይመጽእ ስለ ዝነበረ፣ ናጽነት ኤርትራ ከዓ ተስፋታት ስለ ዝነበሮ፣ ነዚ ናጽነት እዚ ንምኹላፍ ተባሂሉ ኣብ ውሽጦም ዕሱባት ምግባርካ ሓደ ካብዚ ዝረኣኹሞም ጉጅለ 15 ንበሎም ዋላ ጉጅለ ሸየጥቲ ሃገር ካዳዓት ንበሎም። እዞም ጉጅለ 15 ከዳዓት ብኦም ክነብዕ ድኽእል ሰብ ክነብዕ ድኽእል እንታይ እዩ? ሓደ ከምኦም ጉሒላ። 20,000 ሰማእታት ክንከፍል ከለና ኩሉ ዶባትና ንሳቶም እዮም ኣስተኳሽ ናቶም ነይሮም። ደይከሓድ ሓቂ እዩ። ኩሉ ስኑድ ከ ኣብ ሃገር ኤርትራ ማይ ዘየለ ከሎ ማይ ኣሎ፣ ኣፅዋር ዘየለ ከሎ ኣፅዋር የለ። በዚ ብኮ ቦታ ከሎ ብኡ ናፃ ገዲፎም። እዚ ስራሕ ነይሩ ናይ ጉጅለ 15። ብኦም ክበኪ ድኽእል፣ ብኦም ክመሳመስ ድኽእል ዘሎ ሓደ ነዚ ጥዋፍ ሃገር ከጥፍእ ዝደለየ እዩ። ጥዋፍ ደጎል ሃገር ግን ስራሕ መስተንክር እዩ። ኖኖ እዞም ኣኽላባት እዚኦም ጥራይ ስዒሩ ኣይኮነን ኣብዚ ሕጂ ደረጃ በፂሕዎ ዘሎ። ኤርትራ በሪሃ 24 እንድሕር ኮይና ሓያል መርሓ ስለ ዘሎ እያ ትበርህ ዘላ። ነዚ መብራህቲ እዚ ክሰርሕ ከሎ ግን ንሱ ኣበይ ኣሎ? ንሱ ከም ሽምዓ መኺኹ እዩ። እርጋን ኣርኪቡ፣ እርጋን ኣርኪብና ኣይበለን። ዕድመ ኣኺሉ፣ ዕድመ ኣኺሉኒ እውን ኣይበለን። ጽቡቕ መደቀሲ ቅድሜና ፈልጦ፣ ጽቡቕ ከተማታት ሃገራት እውን ቅድሜና ፈልጥ እዩ። ንኹሉ ዋኒኑ ረሲዑ ነብሱ ክሒዱ ነብሱ ሃገርን ህዝብን ግን ጥዋፍ ደጎል ሃገር ክኸውን ዝኸኣለ ብቑዕ መራሒ ወይ ከዓ ባህር መራሒ እዚ ንብሎ ዘለና። ምናልባት ኩሉ ግዜ ንሕና ኣብ ሓንቲ ሃገር ክንሓስብ ዝገበረና መሪሕነት ህዝባዊ ግንባር ወይ ከዓ እዚ መራሒ ንብሎ ዘለና ክቡር ፕሬዚደንት ሃገር ኤርትራ ካብ መጀመርያ ክወፅእ ከሎ ካብ ህዝባዊ ሓይልታት ኮይኑ ክፍንጨል ከሎ ካብ ተጋድሎ ሓርነት ኤርትራ እሱ ንገዛ ርእሱ ሓደ ራእይ ነይሩ። እዚ ራእይ እዚ ኸ እንታይ እዩ እንድሕር ኢልና ኣብ ሓንቲ ኤርትራ ሓቢርና ሰሚርና ኣብ ሓንቲ ቁራዕ በሲልና ንድሕነት ሃገር ወይ ንናጽነት ሃገር ብዘይ ዝኾነ ይኹን ፍልልይ ሃይማኖታውን ኣውራጃውን ኣወጊድካ ናጽነት ኤርትራ ክመጽእ ምዃኑ ሓደ ነዊሕ ራእይ ነይርዎ። መን እዩ ነይርዎ? እዚ ጥዋፍ ደጎል ሃገር ንብሎ ዘለና። ካብኦም እንተዘይፍለ ጀብሃ እንታይ እዩ? ጀብሃ እኮ ጀጋኑ ተጋደልቲ እዮም ነይሮም። ጀብሃ ግን እንታይ ጸገሞም ነይሩ? ጀብሃ ናይ መሪሕነት ጸገም ነይሩ። መሪሕነት እንተዘይህሉ ካብ ጀብሃ ንላዕሊ ሓይሊ ዳ ነይሩ? ተጋድሎ ሓርነት ኤርትራ እንታይ እዩ ነይሩ ሓይሊ? ንተጋድሎ ሓርነት ኤርትራ ዘይዝክር ሰብ ኣሎ ድዩ? ተጋድሎ ሓርነት ኤርትራ እኮ ጀጋኑ እዩ። መሪሕነት ናይ ተጋድሎ ሓርነት ኤርትራ ግን ጓሓፍ እዩ። ብግስ ከይበለ ኣብ ሃይማኖትን ኣብ ኣውራጃን ኣትዩ። ንደቂ ከበሳ ብጥይት ምምንጣል፣ ንደቂ ከበሳ ምቕንጻል፣ ብሃይማኖት ዝኾነ እንድሕር ኮይኑ ርኢኻ ንስዑዲ ምስዳድ፣ ንጅዳ ምስዳድ፣ መሪሕነት ኣብዚ እዩ ተቋማጢዑ እኮ መሪሕነት ጀብሃ። እምበር ከም ተጋዳላይ ንናጽነት ኤርትራ እኮ ዋጋ ከፊሎም እኮ እዮም። ብሉጻን ሕሩያን እኮ ተኸፊሎም። እቲ ተጋዳላይ ተባዕ ኣይነበረን ማለት ኣይኮነን፣ ግን እቲ ተጋዳላይ ጅግና ኣይነበረን ማለት ኣይኮነን፣ ግን እቲ መሪሕነት እዩ ገስረጥ ጓሓፍ። ነዚ መሪሕነት እዚ ዝተረድአ እንታይ ክገብር ዘለዎ? እዚ ጥዋፍ ሃገር ንብሎ ዘለና ወይ ደጎል ሃገር ንብሎ ዘለና እንታይ እዩ ሓሲቡ? ኣብታ ግዜ እቲኣ ክወፅእ ከሎ እንድሕር ዝክሩ ኮንኩም፣ እዞም ሕጂ ተቓናቐንቲ ዘለዉ በዓል ተመልሶ እንታይ እዮም? ኣነ ንጸላኢ ኢደይ ኣይህብን እየ ኢሎም። መስዋእቲ እንተኾይኑ ኣብ ሃገረይ እንተልየ እውን ናጽነት ሃገረይ ክርኢ እየ ደሊ ኢሉ። ካብኦም ክፍለ ከሎ ግን ቁንጫል ቆልዓይ ክፍለ ከሎ ተፈልዩ። እዚ ንብሎ ዘለና ጥዋፍ ደጎል ሃገር ሰራሒ መስተንክር ግን ርኢኹሞ ዶ? ባህር መርሓ ኮይኑሲ ነዛ ሃገር እዚኣ መብራህቲ ገይርላ ትርእይዎ ዘሎ። መብራህቲ ናጽነት እዩ ቃል ብቓል። መብራህቲ ልምዓት እዩ ቃል ብቓል። መብራህቲ ልእላውነት ምዕቃብ እዩ ቃል ብቓል። ነዛ ሃገር እዚኣ ኣብዚ ክትበጽሕ ክብራ ክሕሎ፣ ክብራ ከይድፈር ዝገበረ ግን ሓያል መርሓ ስለ ዝነበረ። እምበር ተጋዳላይ ምትኳስ ጥራይ ኮይ። እንድሕር ሪኢኹሞ እኮ ድሕሪ ናጽነት ኩሉ ገዛና ክንከይድ ክእሉ እዞም ሕጂ ጀነራላት ኮነሬላት ዘለዉ ትሪኦም። ዝፈልጦ ነገር ኣይነበሩ። ኣይፈልጥዎን እዮም። መን ዳኣ እዩ ዝፈልጦሞ? ሕጂ ኣዘዝቲ ኣትዮም፣ ኣዘዝቲ ነይሮም። መን ዳኣ እዩ ዝፈልጦ ነይሩ ኢኻ ትብል። እዚ ንሪኦ ዘለና ጥዋፍ መርሓ ሃገር ወይ ጥዋፍ ደጎል ሃገር ሰራሒ መስተንክር ንብሎ ዘለና ክቡር ፕሬዚደንት ሃገር ኤርትራ ወይ ከዓ ምስቶም ፍላስፋታት ባዕሉ ዝወለዶም ባዕሉ ከዓ ዘዕበዮም ማለት እዩ። ሕጂ ኩሉ ግዜ ነዚ እንታይ እዩ ተጠቒሙሉ እንድሕር ኢልና ግን ጀብሃ ትገስረጥ ምሕደራ ናታ ወዲ ከበሳን ወዲ ቆላን ምፍልላይ ጀሚራ። ወዲ ክስታንን ወዲ እስላማይን ተባሂሉ ከዓ ጀሚራ እቲ ገስረጥ ናታ። እዚ ገስረጥ እዚ ግን ነዛ ሃገር እዚኣ ናጽነት ከምጽእ ስትረፍ ኣብ ነንሕድሕድና እውን ምክብባር ምቅታል ስለ ዘየለ እንታይ እዩ? ልክዕ እንታይ እዩ? ከምዚ ናይ ሶማል ዘለዎ ሕጂ ነንሕድሕዲኦም ምቅታል ስለ ዝኾነ ነዚ ብኣግኡ ዝመዝመዘ፣ ነዚ ብኣግኡ ዝተረድአ ግን እንታይ እዩ? ንኹሉ ፍልልያት ኣወጊዱ ንህዝቢ ኤርትራ ኣብ ሓደ መስመር ኣስጊዱ ወይ ኣእሚኑ ኣብ ሓንቲ ሃገር ክንሓስብ ዝገበረ፣ ኣብ ሓንቲ ቁራዕ ዘብሰለ ግን ጥዋፍ ደጎል ሃገር መርሓ መስተንክር ባህር መራሒ ክቡር ፕሬዚደንት ሃገር ኤርትራ ሓደ ካብቶም ጀመርቲ ስለ ዝነበረ ነቲ ዝጀመሮ ከዓ ኩሉ ግዜ ዝተለሞ ዝዘርኦ፣ ነቲ ዝዘርኦ ከዓ ኩሉ ግዜ ዝሓረሶ፣ ነቲ ዝሓረሶ ከዓ ኣብ ፍርያት ዘብፅሖ ሓያል ባህር መራሒ እዩ። እንተዘይንፈላለ ወይ እንተንፈላለስ እንታይ ሳዕቤን ኣሎ? ምፍልላይ ዝነበረ ናይ ጀብሃ እንታይ ኣምፅኡ ሪኢኹሞ? ዘይምፍልላይ ኣብ ሓደ ቁራዕ ምብሳል ከ እንታይ ኣምፅኡ? ናጽነት ኤርትራ ኣምፅኡ። ናጽነት ኤርትራ ኣምፅኡ ጥራሕ ዘይኮነ ልእላውነት ከዓ ዓቂቡ። ልእላውነት ምዕቃብ ጥራሕ ዘይኮነ ሃገር ከዓ ሃንጻ ኣሎ። ህሉዋት ክንከውን ዝገበረ ግን ንሓንቲ ኤርትራ ከም ንሓስብን ኣብ ሓንቲ ቁራዕ ከም ንበስልን ስለ ዝገበረና። እዚ እቲ ጥዋፍ ንብሎ ዘለና። ጥዋፍ ነፍሲ ወከፍ ሰብ ፈልጦ እዩ። ጥዋፍ ደጎል ሃገር እንድሕር ኮይኑ ኩሉ ግዜ እቶም ሽምዓ ኮይኖም ዝመኸኹ ብጾቱ፣ እቶም ሽምዓ ኮይኖም ዝመኸኹ ነዛ ሃገር እዚኣ እሱ እንተዘይከውን መራሒኦም፣ እሱ እንተዘይህሉስ እንታይ ምኾነ? ጀብሃ። እሱ እንተዘይህሉ ምኾነ? ማሕበር ለማኖ ትግራይ። እሱ እንታይ ምኾነ? ሊብያ ቀዛፊ። እንታይ ምኾነ? ወላ ነያ ግሹ ናብኡ ናብዞም ማሕበር ለማኖ ትግራይ ኢትዮጵያ ምኾነ። እዚ ምኾነ ነይሩ። ግን ጥዋፍ ደጎል ሃገር ሰራሒ መስተንክር መራሒ ባህር መራሒ ግን ኤሪትራ ዕድለኛ እያ። ኣብ ሓደ ቁራዕ እንተዘይንበስል ንኹሉ ፍልልያት እንተዘይወግሲ ምሃለና ኢልኩም ትሓስቡ ዶ? ህላዌና ስትረፍ ናጽነት ኤርትራ እውን ኣይምመጸን። ናጽነት ኤርትራ ክውን ክገብር ዝገበረ ግን ሓያል መሪሕነት ህዝባዊ ግንባር ወይ ሓያል መራሒ እዚ ንብሎ ዘለና ጥዋፍ መራሒ ሃገር። ፍልልያትና ነወግድ ዝበል ሃይማኖት ክተወግዶ ኣለካ። ሃይማኖት ናይ ውልቂ፣ ኣውራጃነት ናይ መግዛእቲ፣ ኣውራጃነት ናይ መግዛእቲ፣ መግዛእቲ ዘምጽዎ እዩ። ዓደይ ዓድኻ፣ ጎቦይ ጎቦኻ ዝብል ናይ መግዛእቲ፣ ናይ ዕሽነት ድንቁርና ድመጾ እዩ። ወዲ ከበሳ ወዲ ቆላ ዝብል ኩሉ ፍልልያትካ ክተወግድ ኣለካ። ነቲ ዝደለኻዮ ዕላማ ወይ ነቲ ተሊምካዮ ዘለኻ ክትዘርእ ብዘይ ብዕራይ ትዘርኦ ዲኻ? ወይ ብዘይ ትራክተር ትዘርኦ ዲኻ? ክትዘርእ ከለኻ እኮ ብዕራይካ ኣሚንካ ወይ ትራክተርካ ኣሚንካ ወይ ግዜኻ ኣሚንካ እኮ። ናጽነት ክመጽእ እንድሕር ኮይኑ እኮ ንኹሉ ፍልልያት ከወግድ ኣለዎ። ነዚ ትልሚ እዚ ዝተለመ፣ ነዚ ሕጊ እዚ ዘጽደቐ መራሒ ግን መን እዩ ሕጂ ውኻርያን ወዲ ውኻርያን ድሙን ወዲ ድሙን ኛው ትብል ወይ ከዓ ውሕ ትብል? እዚኦም እንታወት እዮም? ኩሉ ግዜ ንሕና ክነቕልበሉ ዘለና ፍልልያት ናይ ደቂ ሰባት እኳ ባህሪ እንተኾነ፣ ንፍልልያት ኣጽቢቡ ናብ ረብሓ ህዝቢ ኤርትራ ዝገበረ ወይ ንረብሓ ህዝቢ ኤርትራ ለይትን ቀትርን ዝተጋደለ ግን ክብርን ሞሳን እዩ ዝግብኦ እምበር፣ እዚ ከም ቅርሲ መራሒ ክተሓዝ ዝግብኦ። ኩሎም መራሕቲ ነናይ ነብሲ ወከፍ ሃገር እንድሕር ሪኢኹም፣ ከምዚ ጥዋፍ ደጎል ሃገር ኣብ ዓለም ምሉእ መራሒ እውን ክርከብ ኣይክእልን። ናተን ነናተን ታሪኽ ኣለወን። ከምዚ ዓይነት ተጻዊሩ፣ ከምዚ ዓይነት ንድፊ ነዲፉ፣ ነዛ ሃገር እዚኣ ኣብ ሓደ ቁራዕ ኣብሲሉ፣ ኩሉ ግዜ ትርግታ ልብና ወይ ከኣ DNA ናትና መንነትና ሃገረ ኤርትራ ከም ዝኸውን ዝገበረ ክብርን ሞሳን ምስጋናን ዝግብኦ ነዚ ጥዋፍ ደጎል ሃገር መራሒ መስተንክር እዩ። ነዚ ጥዋፍ ደጎል ሃገር መራሒ መስተንክር ግን ጋሽ ባርካ ሕተትሉ ነቢ፣ ከበሳ ሕተትሉ ነቢ፣ ሰሜናዊ ቀይሕ ባሕሪ ሕተትሉ ነቢ። ንመን? ምኽንያቱ ንሱ ንነብሱ ክሒዱ ንህዝብን ሃገሩን ስለ ዘፍቀረ። ማንም ሰብ ክጸድቕ ኢሉ ንቤተ ክርስቲያን ንመስጊድ ክኸይድ ይኽእል ይኸውን። ክጸድቕ ኢሉ ዕድመ ንእስነቱ ዝኸፍል ሰብ ግን እዩ። ከምዚ ንሱ ባዕሉ ዝበሎ ተጋዳላይ ኢልዎም፣ ክጸድቕ ኢሉ መንገፍገፍ ኣውፅኤ ክነፍር ኢሉ ኣይኮነን ዝጋደል ዘሎ። ይግብኦ እዩ በቲ ዝገበሮ፣ ከምኡ ግን ኣይኮነን። እንታይ ደኣ ነዚ ሃገር እዚኣ ምቕያር እዩ። ነዚ ሃገር እዚኣ ቀይሩ ከዓ ናብቲ ዝመፅእ ዘሎ ወለዶ ምስግጋር እዩ። በቲ ዝገበሮ እኳ ይግብኦ እንተኾነ፣ ሕጂ ከዓ እዚ ንብሎ ዘለና ጥዋፍ ደጎል ሃገር ከዓ ይግብኦ እዩ ነፊሩ ክኸይድ። ንኽነፍር ኢሉ ንኽንጸድቕ ኢሉ ግን ኣይኮነን። ኣብ ልዕሊ ሃገረ ኤርትራ እንታይ ዘይተኣወጀ? ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ እቲ ዝቐለለ እዩ። እቲ ዝቐለለ እዩ። ኣብ ልዕሌና ዝሑል ኲናት ተኣዊጁ። ብገዛእ ልኡላዊ መሬትና ጸላኢ ክድቅሶ ተፈሪዱ። ዝሑል ኲናት እዩ። ዝሑል ኲናት ኣይትሰርሕ ኣይትሰርሕ፣ ኣይትምዕብል ኣይተማዕብል። ንሕና እናማዕበልና ወይ ሶም እናማዕበሉ ኣእዳውና ኣጣሚርና ኣይንርእን ዝብልካ ሓሳድ ሓረሜን ኣረሜን ነግና ገጅፍ ርእሲ ዝረኣኹሞ ሰንቢዱ ድመተ ከዓ ርኢኹም እዮም። እዞም ኣረሜን ጎረቤትና ንሕና ክንምዕብል ዘይፈትዉ እዮም። ዝሑል ኲናት እዚ ትድኸፈ። መንግስቲ ኤርትራ ግን በቲ ሓደ ኢዱ ከላሽን በቲ ሓደ ኢዱ ባዴላ ግን ሃገር ቀጠልያ ቀይሩ። ባሕሪ ኣለና ኢሉ ኣይተመክሐን። ኣብ ኤርትራ ዘሎ ባሕሪ ደበዝሕ ኣብዚ ኩሉ ደረቕ ምድሪ ዝነበረ ሳህራ ዝነበረ ባሕርታት በዝሕ ኣለና። እቲ ደረቕ ምድሪ ሳህራታት ህዝብና ኣብ ኣግነስ ዝተደርበየ እኮ መንነት እኮ ኣብ ኣግነስ ዝደርበየ እኮ ሃይማኖት እኮ ብሰንኪ ሃይማኖቱ ሃይለ ስላሴ ደሓርዶም ዝነበረ ማሕበራዊ ፍትሒ ተሓሪምዎ ኣይ ካብ ትምህርቲ ኣይ ካብ ሕክምና ኣይ ካብ ጽሩይ ማይ ዝስተ ህዝብና ተጓሒፉ እኮ እዩ። ሰብ መሬት ክንስና፣ ሰብ ጸጋ ክንስና፣ ሰብ ርስቲ ክንስና ግን ንኣማኢት ዓመታት ተሳቒና። ነዚ ስቓይ እዚ ብቑዕ ክኸውን፣ ነዚ ስቓይ እዚ ተወዲኡ ክጽንቀቕ ዝገበረ ግን ነዚ ጥዋፍ መራሕ ሃገር ወይ ነዚ ደጎል ሃገር ክነመስግኖ ግብኣና። ምናልባት ሰብ ተበላጺ እዩ። ኣብ ኣስመራ ኣብ ልዕሊ ፈሳሶ ፓላሶ ኣይተሰርሐን ይኸውን። ወረዱ እሞ ናብቲ ኣብ ኣግነት ተደርብዩ ዝነበረ ጽሩይ ማይ ዘይፈልጥ፣ ካብ ትምህርቲ መኣዲ ተሓሪምዎ፣ ካብ ሕክምና ተሓሪምዎ፣ ካብ መጓዓዚ ትራንስፖርት ተሓሪምዎ፣ ገዛእ መሬቱ፣ ብገዛእ መንነቱ፣ ብገዛእ ሃይማኖቱ ኣብ ልዕሊኡ ዝወረዶ ኣደራዕ፣ ነዚ ጸላም እዚ ዝቐንጠጠ ሎሚ ዝረኣየ መስክር። ጥዋፍ ደጎል ሃገር ንብሎ ዘለና ኸ ሃገር ብሃገራ ኣብ መብራህቲ ዝቐየረ፣ ንህዝቡ ነቲ ጸልማት ቀንጢጡ ነዛ ሃገር እዚኣ ለይትን ቀትርን ከም ትበርህ ዝገበረ፣ ኣርዑት ናይ ጸላእቲ ደርብዩ ንኹሉ ነዛ ሃገር እዚኣ ኣፍ ልብኻ ነፊሕኻ ኣነ ኤርትራዊ እየ ከም ዝብል ዝገበረ። ማሕበራዊ ፍትሒ ክንብል ከለና ማሕበራዊ ፍትሒ ኣብዛ ጨምላቕ ዓለም የለን። ማሕበራዊ ፍትሒ ንሃብታም ጥራይ፣ ማሕበራዊ ፍትሒ ንድኻ የለን። ሆምለስ ንምንታይ ድቁሱ? ድኻታት ስለ ዝኾኑ እዮም። እዛ ኣሜሪካ ትበሃል ክንደይ ሆምለስ ኣሎ። እዛ እንግሊዝ ትበሃል ክንደይ ሆምለስ ኣሎ። ሕጊ ዘይፈልጡ፣ ባህሊ ዘይፈልጡ ደድበልዑ ኣብ ጽርግያ እንዳደርበዩ ድኸዱ፣ ኣብታ ኮፍ ኢሎማ ዘለዉ ኣውቶቡስ እንዳደርበዩ። እዚኦም እዮም እኮ እቶም ሰብ ዲሞክራሲ ተባሂሎም እምባገነን ሓይሊ ንዓለም ከንበርክኹ ለይትን ቀትርን ዝጽዕሩ ዘለዉ። ግን ጥዋፍ ደጎል ሃገር ግን እንታይ ይብል? ጥዋፍ ደጎል ሃገር ግን ነዞም ቀይናናት ምዕራባውያን ብናቶም ታህዲድን ፈኸራን ብናቶም ኣብ ልዕሊኦም ኲናት ዝተኣወጀ ብዝሑል ኲናት ጀሚሩ ኣብ ሁማን ትራፊክን ተሳጊሩ እሱ ጥራሕ ከይኣክል ከኣ ብሕቑኡን ብእግሩን እገዳ ዝበሃል ኣብ ልዕሌና ከኣ ተኣዊጁ። ንመን ንምንብርካኽ እዩ ግን እዚ? ነዚ ጥዋፍ ደጎል ሃገር ንምንብርካኽ እዩ። ንማንም ሰብ ኣይኮነን። ጥዋፍ ደጎል ሃገር ግን ሰራሒ መስተንክር እዩ። ባሕሪ መራሒ ኣሎ እንተተባሂሉ፣ ክምስገን ዝግብኦ መራሒ ኣሎ እንተተባሂሉ፣ ክድነቕ ዝግብኦ መራሒ እንተሎ፣ እንኮ ነዚ ጥዋፍ ደጎል ሃገር ጥራይ እዩ ዝግብኦ። ዓለም ብሸበድበድ ንሃገረ ኤርትራ ንምሽጣ ናብ ሸይጣን ቀይሮሞ፣ ንሱ ግን ተምሳል ሃዋርያ ዝሰርሐ፣ ከም ናይ ሃዋርያ ብኣፉ ሕማቕ ዘይተዛረበ፣ ብስርሑ ግን ንዓለም ዝበሰረ። ዓለም እንታይ ክትገብር ትሰግድ ኣላ? ዓለም እንታይ ክትገብር ኣላ? ክንሕግዘኩም ድዩ? ሓጉዙና ኢሉ ግን ኣብ ገዝኦም ከይዱ ኣይለመነን። ክንሕግዘኩም ኢሎም ግን ትሪኦም ኣለኹም፣ ካርጎኦም የፋንዉ ኣለዉ። ሕጂ ነፈርቶም ይሰዱ ኣለዉ፣ ባሕርታት መራኽቦም ይሰዱ ኣለዉ። እንታይ እዮም ኮይኖም ግን? ብሰንኪ መን እዮም? ብሰንኪ እዚ ጥዋፍ ደጎል ሃገር ንዕኡ ኣሸጢኖም ነዛ ሃገር እዚኣ ፋሕፋሕ ከብሉ፣ ንዕኡ ቁልቁል ኣፉ ክደፍኡ፣ ብዕሱባት ደቂ ሃገር ከይተረፈ ለይትን ቀትርን ኣብ ኤርትራ ዝተኣወጀ ኲናት። መን እዩ ግን እዚ ኩሉ ስዒሩ? መን እዩ ግን ነዚ ኩሉ እዚ ኣብዚ ናትና ረብሓ ኣእትይዎ? መን እዩ ግን ነዛ ሃገር እዚኣ ክብሪ ሂብዋ? መን እዩ ግን ነዚ ህዝቢ እዚ ክብሪ ዝህቦ ዘሎ? እቲ ንኽብሩ ረሲዑ ንኽብሪ ህዝብን ሃገርን ዝጸዓረ፣ እቲ ለይትን ቀትርን ደኺመ ጸሚኤ ዘይበለ፣ ክሳብ ሕጂ ኣነ ህይወተይ ክቕይር እየ ዘይበለ፣ ህይወት ሃገረይን ህዝበይን ኢሉ ሕድሪ ሰማእታቱ ዘይጠለመ ጥዋፍ ደጎል ሃገር መራሒ መስተንክር። ምናልባት ኩሉ ግዜ ሰብ ክትሓሚ ባህሪ እዩ። እዞም ኩሎም ተጋደልቲ ምስኡ ዝነበሩ ኣብዚ ክሓምዩ ኣብ ደብረ ዘይቲ ኮይኖም ሓንቲ ክትፎ ናይ ዓጋመ ክበልዑ፣ ሓንቲ ጓል 13 ዓመት ጓል ክድውሩ ባህሪ እዩ። ምኽንያቱ ሓላፍነቶም ዝዘንግዑ፣ ብደዎም ከለዉ ከዓ ዝሞቱ እዮም። ገለ ክፋል ናቶም እውን ንሕና እኮ ኣለና። ስጋ ሰማእታት ኢሉ ዘይመሓለ ኤርትራዊ የለን ክሳዋ ዝበፅሐ። ሕድሪ ሰማእታት ከይጠልም ኢሉ ዘይመሓለ እኮ የለን። ካብቲ ዝመሓልናሉ ኣውራጃነት ከይኣምን፣ ሃይማኖትነት ከይኣምን፣ ብኣውራጃን ብሃይማኖትን ሃገር ከይትመቃቐል፣ እዚ ድመሓልካሉ ኣብዚ መፅያ እንታይ ክትገብር እያ? ኣውራጃ እከለ፣ ኣውራጃ እከለ ኢላ ትፈላለ። ወይ ሃይማኖት ክስቶ ዶ ሃይማኖት ተሓድሶ ዶ ኢላ ሰብ ትፈላለ ዘላ። ካብቲ ድመሓልናሉ ዝተኸሓድናሉ እኮ እዩ። ግን እቲ ለባም ህዝቢ ኤርትራ ኣብ ውሽጢ ዘሎ ፈልጦ እዩ። እዚ ጥዋፍ ደጎል ሃገር ብቆፅሊ እዮም ዝቕበልዎ። ኣብዚ ዝረኣኹሞ ኣብ ኣግነት ተደርብዮም ዝነበሩ፣ ንሶም ከይተኸድኑ ክዳን ይኸድንዎ፣ ንሶም ጫማ ዘይብሎም ጫማ ገብርሉ፣ ንሶም ነፀላ ዘይብሎም ነፀላ ዝገብርሉ ብኣካል እዚ ንሪኦ ዘለና ናቱ ትውፊት እዩ፣ ናቱ ፍረ እዩ። መራሒ ሃገር ክበሃል እኮ ብክንደይ ድሩዓት መካይን ተመሪሑ እዩ ዝኸይድ ወይ ተዓጂቡ ዝኸይድ። መራሒ ሃገር ዝበሃል ግን ኣይኮነን ዶ ብድሩዓት ዝኸይድ፣ እታ ብሰማይ ሰማይ ትኸይድ እውን ነፋሪት ተሰቒሉ ዘይፈልጥ መራሒ እኮ እዩ ዘሎ። ከምዚ ዓይነት ትዕድልቲ ግን ኣበይ እያ ትረኽቦ? ኤርትራዊት ኣደ ጥራሕ እያ ትረኽቦ። እዚ ኣደ 10 10 ዝኸፈለት፣ ኣደ ሓደ ሓደ ዝኸፈለት ኤርትራዊት ኣደ ጥራሕ እያ ትረኽቦ። ነዚ ክትወልዶ ከላ ኣዲኡ ተምሳል ሃዋርያ ንሃገር ኤርትራ ከድሕን ኢሉ ዝተወልደ ጥዋፍ ደጎል ሃገር እዩ። ሽዱሽተ ኮኸብ ገይሮም ብታኒካ እንዳቦኦም ዝሰትዩ መራሕቲ እኮ እዮም ዘለዉ። ፕረዚደንት ኮይኑ እኮ መደቀሲ ናቶም ዘይብሎም እኮ እዮም ዘለዉ። ቤት ጽሕፈቶም ኣብ በረኻ፣ ቤት ጽሕፈቶም ኣብ ዲጋ እኮ እዮም መራሕቲ ዘለዉ። እሞ ምስዚ ኩሉ ተጻብኦ ኣብ ልዕሌና፣ እሞ ምስዚ ኩሉ ምሽጣን ኣብ ልዕሌና፣ እሞ እዞም ኩሎም ከዳዓት ደቂ ሃገር ኣብ ደብረ ዘይቲ ከይዶም ንሃገር ከም ናይ ተላ ባይሩ ክሸጥዋ ለይትን ቀትርን ዋጋ ዝተቃወሙ። ሕሉፍ ሕሉፍ ኢቱስ ተቃወምቲ ኢና እሞ ንኤርትራ ኣይንሸጣን ሕሊፍና መን ኤርትራውያን ገይርዎም እዩ? በዓል መሓመድ ነጋሽ ዋላ በዓል ገለ ምን ምንነት ሂብዎ እዩ ከዚ? ካበይ እዩ ከ መፂኡ እዚ መሓመድ ነጋሽ ዝበሃል? በዓል እዚኦም እዮም እኮ ብዛዕባ ኤርትራ ተሓለቕቲ ኮይኖምሲ ንሕና ኣቢ ክትመርሓና፣ ንኣቢ ክመርሖም ስትረፍ ንሳቶም ዝመርሖም ሰብ እውን ኣይክእልን። ኣድጊ ከማን ክመርሖም ኣይክእልን። ብኸምዚኦም ወዲ ከምዚኦም ነዞም ኩሎም ንኣሽቱ ቆልዑ ኣነ ዝሕዝኑኒ ኩሉ ግዜ ከምኡ እዩ። ኣብዚ መፂኦም ከይመሃሩ፣ ኣብዚ መፂኦም ሞያ ከይሕዙ፣ ኣብ ዕንክሊል ዝእተውዎም ንኣሽቱ መንእሰያት ንሶም ጥራሕ እዮም ዘደንግፁና። ኣብ ዕንክሊል ዝእተውዎም እዚኦም እዮም ከዓ ኣደዳ መስተ ዝገበርዎም፣ ኣደዳ ወልፊ ዝገበርዎም፣ ኣደዳ ዳውን ዳውን ዝብል ደርፊ ኣብ ሓንጎሎም ዝእተዉ። ምኽንያቱ ነዚ ጥዋፍ ደጎል ሃገር ንምውሽጣን ንምውዳቕ ዘይተገብረ ግን ነገር እዩ። ጥዋፍ ግን ስራሕ እያ ትገብር። ጥዋፍ ስቕ ኢላ እያ ትበርህ። ንሳ መኺኻ ግን ነቲ ጸላም ዝነበረ ግን ተብርሆ እያ። እዚ ኩሉ ወራራት ምናልባት ኣብዚ ቃልሲ 30 ዓመት ዝተኻየደ ዝሓየለ መስሎ ኸውን። ኣብዚ ዝሓለፍናዮ ግዜ ተበላላዕ ሓው ንሓው ክትጠላለም ከላ ግን ርኢናዮ። ጉጅለ 15 እኮ ካብ በረኻ እዮም መፂኦም ሶም። እዞም ዝረኣኹሞም በዓል ኣድሓኖም ኢሎም ዝዛረቡ ዘለዉ መምህረይ እዩ ስማርት መለስ ክብል ከሎ እኮ ንመለስ እንታይ ከም ዝገበረ እኮ ኣይንታይ እዩ ንሱ ገንዘብ ጥራይ እዩ። መለስ ስማርት ይሓቁ 90,000 ህዝቢ ኤርትራ ሰጒጉሉ፣ 90,000 ህዝቢ ኤርትራ ንብረት ዘሚትሉ ኣይንታይ እዮም እዞም ህዝቢ እዚኦም። ምክንያቱ ገንዘብ ጥራይ እዩ እዚኦም። ተጋደልቲ ድዮም? እወ ተጋደልቲ፣ ግን ኣእምሮኦም ዝሰንከሉ ማለት እዩ። ከምዚ ዝረኣኹሞ በዓል ዓፋፍ መስፍን ሓጎስ ዶ ገለ መለ በዓል ተኸስተ ሃይለ ዶ ገለ መለ ደቢሕቆም ዘለውሱ ዘለዉ እዚኦም እንታይ እዮም? እዚኦም ዝኩሉ ዝገብርዎ ዘለዉ እንተሪኢኹሞም ኣብ ዝኾነ ኢንተርቪው ንጥዋፍ ደጎል ሃገር ሰራሐ መስተንክር ጅግና ክንሱ ንጅግንነት ናቱ ዘረዓዶም ንመሪሕነት ናቱ ዘፍርሖም በቲ ናቶም ለቑመፅመፅ ስለ ዘይረኸብዎ ኣብ ደገ ወፂኦም ነዛ ሃገር እዚኣ ምእንቲ ሓደ ደኣ ሃገር ትሽየጥ እያ። ህዝባዊ ግንባር ንስነ ሓሳብ ህዝባዊ ግንባር ጥራይ ይደምሰስ ድሕሪኡ ባዕልና ቆፅሊ ነውድቀሉ መራሒ ክንመርፅ ኢና። እዚ ኣእምሮ ዘለዎ ሰብ ከምኡ ኣይብል። መራሕኻ ኣጥፊእኻስ ካልእ መራሒ ትደሊ፣ ፀሓይ ኣጥፊእኻ ካልእ ፀሓይ ትደሊ ዲኻ? ፀሓይካ ኣጥፊእኻ ካልእ ፀሓይ ትደሊ? መራሕኻ ኣጥፊእኻ ሲ ሃመማን ንህብን ጌርኩም ውሰድዎ። እዚኦም ሃመማ እንታይ እዮም ገይሮም? መራሕና ንቕተል ተባሂሎም ምስ ንህቢ ሕራይ ተባሂሎም ሃመማ ተቐዳዲሙ መራሒ ቀቲሉ። ንህቢ ኸዓ መራሕና እንተቐቲልናስ መን ደኣ ክጥርንፈና እዩ? ደሓር ምፅእ ተበሉ ሃመማ ቀደም ቀቲሎሞ። ኖ ንሕናስ ሓሳብና ቀይርና ኣለና። መራሒና እንተቐቲልና መን ክመርሓና እዩ? ንህቢ ብሕጊ ስነ ስርዓት ተመሪሑ ዝኸይድ መራሒ እዩ። ንመራሒኡ ቅድም መግቢ ደዳሉ፣ ንመራሒኡ ቅድም ገዛ ዝሰርሕ ንህቢ። ሃመማ ግን ከምዚ ዝረኣኹሞ እንታይ ኢሉ ተቐዳዲሙ መራሒ ቀቲሉ። እዚኦም ኩሎም ሃመማ ዝረኣኹሞም ዝኾነ ሕቶ እንተሓቲትካዮም ህዝባዊ ግንባር ስነ ሓሳብ ህዝባዊ ግንባር ካብታ ሃገር ክፀንት ኣለዎ። እዚኣ ቀዳማይ ናይ ዝርእሲ ገልገል ዝረኣኹሞ ሰንቢዱ ድመተ ናይ መለስ እያ። ናይዞም ደቂ ዓድዋ በዓል ስብሓት ነጋ እያ። ናይ በዓል ገብሩ ኣስራት እያ። ሕቖ ኤርትራውያን ክስበር ተኾይኑ ታሪክ ህዝቢ ኤርትራ ክትድምስስ ኣለካ። ታሪክ ህዝባዊ ግንባር ክትድምስስ ኣለካ። እዚኣ እታ ቀዳመይቲ ስትራቴጂ። ስለዚ ንሕና ግን ኩሉ ግዜ ምናልባት ካብ ኣጀማምራና ኣማፃፅኣና መን ኢና ንሕና እንድሕር ኢልና፣ ንሕና ኩሉና መን ኢና? ደቂ ጥዋፍ ደጎል ሃገር ኢና። ንፍቶ ንፅላእ እሱ እዩ እቲ ሓቂ። እሱ እንተዘይህሉ ኣይምሃለና። እሱ እንተዘይመርሓና ኣይምስተመራሕና። እሱ እንተዘይስዋእ ኸዓ ኣይምሃለና። እሱ እንተዘይርህፅ እንተዘይጠሚ፣ እሱ ነዚ ኩሉ እዚ ዋጋ እንተዘይከፍል ኣይምሃለናን። ኩሎም ለቆመፅ ንፈለጥ ኢና። ጀነራል ነይረ ኢልካ ለቁመፅመፅ፣ ፖሊስ ነይረ ኢልካ ለቁመፅመፅ፣ ኩሎም ኣብ ለቁመፅመፅ ተዋፊሮም። ንለቁማፅ ኣብታ ሃገር ክነብር ዕድል ስለ ዘይብሉ ግን ህዝቢ ኤርትራ ናይ ገዛእ ርእሱ መንግስቲ መስሪቱ፣ ብናይ ገዛእ ርእሱ ዲሞክራሲ ተመሪሑ፣ ማሕበራዊ ፍትሒ ዝነገሰ ሃገር ክፅዕር ስጋብ ሕጂ ኣስመራ ዘይኣተወ መንግስቲ። ዓዲ ሃሎ ኢሎም ይምክሑሉ። ዓዲ ሃሎ እኮ በረኻ እዩ። ዓዲ ሃሎ እኮ ጠበቕ ተመን ገበል ዘለዎ እኮ። እዎ፣ ኣብ ሳሕል ምስ ገበል ምስ ጠበቕ ነይሩ፣ ሕጂ ምስ ገበል ምስ ጠበቕ ኣሎ። ንዝፀርሕ ንድርህፅ ንጅግና ግን እንታይ ገሩ ቁልቁል ኣፉ ክደፍእዎ ለይትን ቀትርን ኣብዚ 28 ዓመት ዝነበረ ንጥዋፍ ደጎል ሃገር ስራሕ መስተንክር ንዕኡ ንምድምሳስ ዝነበረ ዓለም ኩለን ኣብራኸን ሰቢረን ኣብ ትሕቲኡ ይሰግዳ ኣሎ። መፂኦም ክኹሕና እምበር ኣይንኹሕኹሖም ኢና። ርኢኹማ እታ ናይ ነቢ ኩለን ረኣየን ዩኒሴፍ ዶ ዩኒስኣር ዶ ክንሕግዘኩም ክንሕግዘኩም ኣበይ ደኣ ነይረ ከእግዳና ከሎ። ትማል ትማሊ ህዝብና መንግስትና ሸይጣን ተባሂሉ መንእሰይና ክጉሕጉሑ ደኣ ኣበይ ነይሮም? ርኢኹሞም ትማሊ ኣብ ሊብያ ዝነበሩ ብምሉኦም ዩኒስኣር ሪጀክት ኢልዎም ነቶም ኤርትራውያን። ኩሉ ኬዝ ናትኩምስ ቅቡል ኣይኮነን ኢሎም። ወይ ናብታ ተወለድኩምላ ሃገር ወይ ከዓ ናብታ ዝተበገስኩምላ ሃገር ንሱዳን ኢትዮጵያ ተመለሱ ኢልዎም። ዋይ ኣብ ሊብያ ከይዞም ተወዲኡ። ትማሊ ደኣ ስለምንታይ ከምኡ ዘይተገብረ? ነዚ ኩሉ ዝተጓሕጓሐ ከምዚ ከማይ ከምዚ ከማኹም ማእዝኑን ኣንፈቱን ንምስሓት ዝተገብረ ኣይሰለጦምን። ምናልባት 50 ካብ 100፣ 40 ካብ 100፣ 30 ካብ 100 ዝረኸብዎ ነገር ክህሉ ይኽእል። ኣይረኸብዎን ግን ከም ተፀበዩ። ኣነ መፅየ ኣብዚ ንመንግስቲ ኤርትራ ከሸይጥኖ ኣለኒ። ኣነ መፅየ ቁልቁል ኣፉ ክደፍኦ ኣለኒ ንጥዋፍ መራሕ ሃገር። እዚ ግን ኣይኮነን ትብላና ዓለም። ዓለም እንታይ እያ ትብለላ? ሕጂ እንታይ ክትገብር ኣለዋ? ከምቲ ንሱ ዝበሎ ኣብራኾም ዓፂፎም ኣብታ ሃገር እንኮ ክንነብር እንድሕር ኮይንና፣ እንኮ ባንክታትና ክመልእ ተኮይኑ፣ እንኮ ናይ ቆጠባና ክመሓየሽ ተኮይኑ፣ ምዛ ጥዋፍ ደጎል ሃገር ዝመርሓ ሃገር ክንሰማማዕ ኣለና ኢሉ። ዲክታተር እስያስ ዝነበረ ክቡር ፕሬዚደንት እስያስ ኣፈወርቂ ኢሎም ኩሎም ኣትዮም። ኣይኮኑን እዮም፣ ኣሜሪካ እዮም እዚኦም። እዚኦም ዝረኣኹሞም ዩኒስኣር ዝበሃሉ ወይ ዩኒሴፍ ዝበሃሉ እዚኦም እዮም እቶም ሸይጣውንቲ ደም ሰብ ዝሰትዩ እኮ። ክቡር ፕሬዚደንት ሃገር ኤርትራ ክቡር፣ ትማሊ ግን ከምኡ ይነበረ። በዓል ሽላ እንታይ እዮም ዝብላ? ዲክታተር። ዲክታተር ዝነበረ ግን ሕጂ እንታይ ኮነ? ክቡር ፕሬዚደንት። እዞም ኩሎም ንሪኦም ዘለና ሕጂ ትማሊ ትማሊ ያ ጉጅለ ሓሙሽተ ዶ ኣርባዕተ ዶ ተቃወምቲ ኣለና ዶ መንግስቲ ንሕና ሃገር ኤርትራ ኣበይ ትፈልጣ ንኤርትራ? እንታይ ትገብረላ ኣለኻ ንኤርትራ? በዓል መሓመድ ሓጎስ ሰብ ተባሂልኩም ፈቐድኡ ኣንስቲ ክትቀያይሩ ኣብ ኤውሮጳ ትዘሉ ዘለኹም ሰብ ከ መን ቆፂርኩም? መን ከ ሰብ ቆፂርኩም? ወይ መሓመድ ኩን ወይ ሓጎስ ኩን፣ ካበይ ከ መፂኡ ስምካ? መበቆል ዓዲ ዘይብልካስ ኣብዚ ዓፈርፈር ትብል። ስለዚ ነፍሲ ወከፍ ኤርትራዊ ብኣውራጃነትን ብሃይማኖትነትን እናተመቓቐለ ክነብር ዝፅዕሩ ዘለዉ እዞም ማሕበር ሃመማ እዮም። ንሕና ግን ዕድለኛታት ዲና? እወ። ስለምንታይ ኢና ዕድለኛታት ግን ንሕና? ንሕና ምኽንያቱ ነዛ ሃገር እዚኣ ጥዋፍ ደጎል ሃገር ሰራሒ መስተንክር መራሒ ባህር መራሒ ረኺባ። ኣቦታትና ዕድለኛታት ኢና ንብል ንምንታይ ኢና? ናጽነት ስለ ዝረኸብካ ኣይኮነን። ናጽነት ካብ ኣማጻጽኦ ምዕቃብ ብርትዕ ኢላ ኣቦና ወልዳ ወልደማርያም። እወ ብርግጽ። ናጽነት ኤርትራ ምስ መጸ ኣተዓቃቕቦ መንግስቲ ኤርትራ እንተዘይክእሎ ነይሩ ኣይምሃለን። ድሮን ድሮን ከምዛ ዝረኣኹማ ገለ ንኢትዮጵያ ከይዳ፣ ገለ ንሱዳን ከይዳ፣ መጃሃዲን ኮይና እኮ እያ 95 እኮ ሰብ ሰላም ከሊኦምና ዝነበሩ። ካበይ ዝመጸ እዩ እዚ ግን? ካብዚ ድሕሪ ናጽነት ዝመጸ ኣንቁራ። ካብ ዕለተ ናጽነት ክሳዕ ሕጂ ወታደር እንግድዑ ሕማላ ናቱ ደይውረደ እኮ እዩ ስጋዕ ሕጂ ወታደርና። ደሞዝ ዘይብሉ፣ ብደሞዝ ደይኮነሲ ብዘይ ደሞዝ ንሃገር መስዋእቲ ድቀዳደም ግን ሓደ ንሃልኩም እዚ ጥዋፍ መራሒ ሃገር ንብሎ ዘለና። ጥዋፍ ደጎል ሃገር። ደጎል ሃገር ጥዋፍ እንተለዋ መን እዩ ዝጥሕሶ? ምዕራባውያን ኖ፣ ጎረባብትና ኖ። መን ዳይ ክፍንጥሖ እዚ? ንኹሉ ፍልልያት ኣወጊዱ ንህዝቢ ኤርትራ ኣብ ሓደ ኣስሚሩ ኣብ ሓንቲ ሃገር ከም ንሓስብ ዝገበረ ሓያል መንግስቲ፣ ኣብ ሓደ ቁራዕ ዘብሰለ ሓያል መሪሕነት ወይ ከዓ መንግስቲ፣ ሓድሽ ካርታ ሃኒጹ ንህዝቢ ኤርትራ ብሰላምን ፍቕርን ክነብር፣ ኣብ ሽዱሽቲኡ ዞባ ኣፍ ልቡ ነፊሑ ክነብር መሰል ዝተዋህቦ። ከምዚ ዝገብር መን እዩ? ብዘይካ ብተምሳል ሃዋርያ ዝመሰል ጥዋፍ ደጎል ሃገር ሰራሒ መስተንክር ባህሪ መራሒ ጥራይ። እዚ ኸኣ መንግስቲ ኤርትራ እዩ። ኩሉ ኤርትራዊ ኣብ መውፂና ኣውፂና ክንፈልጦ ዝግባኣና፣ ብፍላይ ኣብዚ ዘመነ ሰላም፣ ብፍላይ ኣብዚ ዘመነ ምዕባለ፣ ብፍላይ ኣብዚ ዘመነ ብልፅግና፣ ነፍሲ ወከፍ ኤርትራዊ ብፍላይ ተሰዲድካ ዘለኻ ኮምፓስካ ተዓራሪ። ኮምፓስካ ተባላሻላ፣ ባትሪ እንድሕር ወዲኣ ባትሪ ግበረላ። ኣተዓራርዮ። ኣንፈትካ ኣበይ እዩ? ኣብዛ ጥዋፍ ደጎል ሃገር ስራሕ መስተንክር ዘለዋ መራሒ መንግስቲ ኤርትራ ዘለዋ ሃገር ኣብኡ ጥራይ ክብረትና፣ ኣብኡ ጥራይ ህይወትና። ካብኡ ሓሊፉ ክብረት የብልና፣ ካብኡ ሓሊፉ ኸዓ እምነት የብልና። እምነትና እምነት ጥዋፍ ደጎል ሃገር፣ ክብርና ክብረት ጥዋፍ ደጎል ሃገር፣ ስራሕና ኸዓ ስራሕ ጥዋፍ ደጎል ሃገር ክኸውን ኣለዎ። ኩሎም እዞም ሃመማ ንሪኦም ዘለና ንሽሙ ክፅውዑ ብስራሕ ናቱ እዩ ዝፅዋዕ። ሰብ እንድሕር ተፀዊዑ ይሰርሕ ከም ዘሎ ጥራይ፣ ብጅግንነቱ ኸዓ ይፅዋዕ። ኩሎም ዓቕሎም ፀቢብዎም ኣብ ኮራፕሽን ከም ናቶም ዘይተዋፈረ፣ ኣብ ሎቕመፅመፅ ከም ዝናቶም ዘይተዋፈረ፣ ንህዝብን ሃገርን ኣሕሊፉ ዘይሸጠ ንምዕራባውያን፣ ምዕራባውያን ከኣ ኣብ ትሕቲኦም እሺ ኢሉ ስለ ዘይተገዝአ፣ ነዛ ሃገር እዚኣ ካብቲ ዝነበረ ናይ 30 ዓመት ዝኸፍአ ወራር ኣብ ልዕሊ ኣካይዶም። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር፣ ስጋብ እዚ ሕጂ ዘለና ሻድሻይ ወራር። ሻድሻይ ወራር በጢሱ ወፂኡ፣ ሕጂ ኸዓ ናይ ዘለኣለም በጢሱ። እዘን ዝረኣኹመን ከዓ ሕጂ ኤርትራዊ ተቐባልነት ናይ ስደተኛ የብልካ። ትማሊ እንዲዳ እቲ መራሒ ሃገር ነይሩ፣ ናበይ ዶ ተቐይሩ እዩ እሱ እንዲዳ። እንታይ ዝመፀ ለውጢ ኣሎ ኣብ ኤርትራ? ንሳ እንድያ እታ ሃገር። ጥዋፍ ደጎል ሃገር ሰራሕ መስተንክር ግን ንኹላ ነዛ ሃገር እዚኣ ካብ ራስ ቄሳር ክሳብ ራስ ዱሜራ ኣኽቢቡ እምቢ ኣይግዛእን፣ እምቢ ኣይንብርከኽን፣ እምቢ ኣይልምንን፣ እምቢ ኣይሰግድን። ምእንቲ ሎቕመፅመፅን ቀጠፍጠፍን ከዓ ክብረተይን ክብረት ህዝቢ ሃገረይን ኣይሸይጥን ዝበለ ጥዋፍ ደጎል ሃገር ሰራሕ መስተንክር ባህር መራሒ መንግስቲ። ስለዚ ነዚ መንግስቲ እዚ ክብርን ሞሳን ይግብኦ። ኣብኡ እዩ ክብረትና፣ ኣብኡ ከዓ ይኹን እምነትና፣ ኣብኡ እዩ ህላዌና፣ ኣብኡ ከዓ ይኹን ተስፋና። ነፍሲ ወከፍ ኤርትራዊ ካልእ ዝሰርሖ ታሪክ የለን። እዞም ኩለን ንዓና ከጥፍኣ ዝሓሰባ ብሰንዓፈሮም ይኹና፣ ብገለ ምዕራባውያን ይኹና፣ ብውድብ ሕቡራት ሃገራት ይቑማ፣ ብሽላ ምላ ይቑማ፣ ብሜረን ዶ ወዲ ሜረን ይቑማ፣ ንኩለን እዚአን እንታይ እዩ ኣላሽ ዘበለ ባህሪ መራሒ። ስለዚ እዚ ከዓ ንምንታይ እዩ ገይሩ እንድሕር ኢልና፣ ካብ መጀመርያ ክብገስ ከሎ ኣደልዲሉ ዕጥቁ። ሓንቲ መዓልቲ ኣይፈልጥን ተጨኒቑ። ንሳ ከዓ ሓንቲ እንታይ እያ ነይራቶ? ንኩሉ ፍልልያት ኣወጊዱ ንህዝቢ ኤርትራ ኣብ ሓደ ቁራዕ ምምሳል። እዚ ከዓ ሓያል መንግስቲ ኤርትራ እዩ። መንግስቲ ክንብል ከለና ክንደይ ሎቕማጥ መንግስቲ ኣሎ። መንግስቲ ክንብል ከለና ክንደይ ቀጣፊ መንግስቲ ኣሎ። ግን መንግስቲ ክንብል ተኮይንና ብተምሳል ሃዋርያ ዝምሰል ጥዋፍ ደጎል ሃገር ሰራሒ መስተንክር ባህሪ መራሒ መንግስቲ ኤርትራ ወይ ክቡር ፕሬዚደንት ሃገር ኤርትራ እዩ። ስለዚ ንሕና ኤርትራውያን ክብርታትና ክንፈልጦ ኣለና። እዚ ክብርታት እዚ ክንዕቅቦ ዝግብኣና ከዓ ምስ ንወርሶ እዩ፣ ምስ ንኣምነሉ እዩ፣ ሓቂ ምስ ንፈቱ እዩ። ደድሕሪ ሃዋርያ እንተኸይድካ ሃዋርያ ትኸውን ኢኻ። ደድሕሪ ሃመማ እንተኸይድካ ከዓ ሃመማ ኢኻ ትኸውን። ሃመማ እንዳ ጓሓፍ እዩ ምውዓል። ደድሕሪ ንህቢ እንተኸይድካ ከዓ መዓር ትድረር ኢኻ። ስለዚ ደድሕሪ መዓር ዘብልዓና ዝድሕሸና ደድሕሪ ሃመማ ናብ ጋይደት ዝሞተ ዝወስደና። ኩሎም እዞም ብዛዕባ ሃገር ዝዛረቡ ዘለዉ ኣብ ዲያስፖራ ኮይኖም ገዓርቲ ናይ ደብረ ዘይቲ፣ ጓሓፋት ናይ ትግራይ፣ እዚኦም ከዓ ንዓና ኣይኮኑን ዝመርሑና፣ ንዓና ኣይውክሉናን እዮም። ኩሉኻ ንእሽተይ ወለዶ ከዓ ኣብዚ ናይዞም ሃመማ እዚኦም ኢድካ ኣይተንብር። ደድሕሪ ሃመማ እንተኸይድካ ኣብ እንዳ ጋይደት እዩ ዝወስደካ። ደድሕሪ ንህቢ እንተኸይድካ ግን ኣብ መዓር ዘለዎ እዩ። ስለዚ ናይ ሎሚ ምሸት ኣርእስትና ጥዋፍ ደጎል ሃገር ሰራሒ መስተንክር ባህሪ መራሒ ክቡር ፕሬዚደንት ሃገር ኤርትራ ኣብ ዝብል ዘምሰናዮ እዚ ይመስል። እዚ እውን ምናልባት ኩሉ ግዜ ንእሽተይ ነገር ጥንቅፍ ከብሎ ደልየ ተዘይኮይኑ ዓቕሚ ስለ ዘይብለየ ሕልፍ ሕልፍ እብሎ ዘለኹ። ስለምንታይ ኢና ነዚ ኩሉ እዚ በፂሕና ተኢልና ግን ንኩሉ ፍልልያት ኣፅቢቡ፣ ኣውራጃነት ኣወጊዱ፣ ሃይማኖትነት ኣወጊዱ፣ ቆላማ ደጋማ ኣወጊዱ፣ ንኩሉ ህዝቢ ኤርትራ ኣብ ሓደ ቁራዕ ዘብሰለ፣ ኣብ ሓንቲ ኤርትራ ከም ንምሕል ዝገበረ፣ ኣብ ሓንቲ ኤርትራ ከም ንኣምን ዝገበረ፣ DNA ናትና ኤርትራዊ መንነትና ምዃኑ ዝእመነ መንግስቲ እዩ። እዚ መንነትና ክንብል ከለና መንነት ስቕ ኢልና ኣይኮናን ካብ ሱዳን ወይ ከዓ ካብ ገለ ገዚእናዮ። ወርቃዊ ዝኾነ ክቡር ዋጋ ዝኸፈልናሉ፣ ንዕኡ ከዓ ወርቂ ዝኾነ ዋጋ ከፊሉ ስጋዕ ሕጂ ዝዕቅቦ ዘሎ ሃገር ዝሃንፅ ዘሎ እዚ ንብሎ ዘለና መሪሕነት ህዝባዊ ግንባር ወይ ከዓ መንግስቲ ኤርትራ ወይ ከዓ መራሒ ክቡር ፕሬዚደንት ሃገር ኤርትራ ምዃኑ ዝኾነ ኤርትራ ከስምረሉ። ካብኡ ሓለፈ ካልእ ተረፈ ካልእ ትገብሮ የብልካን። ከምዚ ናይ ጴንጠቆስጠ ንጎ ንጎ ሃይማኖት ምቕያር ኣይኮነን። ንጎ ንጎ መንግስቲ ምቕያር ኣይኮነን። ፀሓይካ ኣጥፊእኻ ፀሓይ ናይ ካልእ ኣይትደልን ኢኻ። ጥዋፍ ደጎል ሃገር ኣጥፊእኻ ካልእ መብራህቲ ኣይትደልን ኢኻ። ሃመማ በዓል ነጋሽ ዶ ሃመማ በዓል ገለ ክንደሊ? ኖ። ታሪኾም ገዲፎም ታሪኽ ናይ ካልእ ዘድንቑ እኮ እዮም ከም በዓል ኣድሓን። ዘይተፃሓፈ ታሪኽ ደንብቡ ከም በዓል ኣብዚ ዝረኣኹሞም ሕዕ እንዳለ ዝኸይድ ዘሎ መስፍን ሓጎስ ጀልጋፍ። እዚ ከዓ ንሕና ክንፈልጦ ዘለና። ኩሉ ግዜ ክብርታትና ክንፈልጥ እንድሕር ዝግብኣና ኮይኑ ኣተሓሳስባና ክንዕረ ኣለና። ዝኾነ ኤርትራዊ ኣብ ደገ ዘለኻ ዝተቃወመ ደጋፊ ዝበሃል የብልና። ዝኾነ ሰብ ተጋጊዩ ወፂኡ ካባይ ጀሚርኩም ሕድሪ ሰማእታት ጠሊምና ኢና ወፂና ኩላህና እቶም ካብ ኤርትራ ብባሕሪ ዝመፃና። ሕድሪ ሰማእታት ጠሊምና ከይኣክል መሊስካ ነዚ ዝመሓልናሉ ብኣውራጃ ብሃይማኖት ምቕቕቓልካ ኖ። እዚ ኣብ ሓደ መስመር ባቡር ሓዲድ ክንከይድ እንድሕር ኮይንና ቅድም እምነትና እንታይ ክኾን ኣሎ? ጥዋፍ ደጎል ሃገር ሰራሒ መስተንክር ባህሪ መራሒ ናቱ ሕግታት ክንክተል ኣለና። እዚኣ እንዳበልኩ ናይ ሎሚ ምሸት መደበይ በዚ ክዓጹ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከዓ የኽብረኩም። ክተኽብሩኒ ስለ ዝደሊ እየ ከዓ ክጸድቕ ኢለ ደይኮንኩ ደኽብረኩም፣ ክተኽብሩኒ ስለ ዝደሊ። ኩሉ ግዜ ክብራን ተኸባቢራን እሞ ሕድሕድ ንከባበር፣ ሕድሕድ ከዓ ኣብ ሓደ ኣካል ንኹን። እዚ ኩሉ ግዜ ንዓና ክጥዕመና ስለ ንገብሮ ንሕና ከዓ ወረስቲ ሰዓብቲ ናይዚ ንብሎ ዘለና ጥዋፍ ደጎል ሃገር ሰራሒ መስተንክር ባህሪ መራሒ ከዓ ኩሉ ግዜ ንሕና ኣብ ሓወልቲ ሓንጎልና ክነስፍሮ ይግብኣና እናበልኩ በዚ ክዓጹ እየ። ስለዚ ደጊመ ደጋጊመ ከምቲ ኩሉ ግዜ ዝብሎ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዩ። ንዕኦም ከዓ ክብርን ሞሳን ሓበንን ሰማዕዮም። ወትሩ ዓወት ንሓፋሽ። ኣብ ዝመጽእ ዘሎ ፕሮግራም የራኽበና። ሰሰናዩ ልዋም ለይቲ ኣብ ቀጻሊ የራኽበና። ወትሩ ዓወት ንህዝብን መንግስትን ኤርትራ።